መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኣብዚ ሰዓት እዚ ኣብ መንበሪ ገዛ ገዲም ተጋዳሊት ኣብርሀት የማነ፣ ጓል የማነ ኢና ንርከብ ዘሎና። ጓል የማነ፣ ካብቲ ብፍሉይ ዝጥቀስ ታሪኽኪ ኣብ 79 ኣብ ዓውደ ኲናት ተወጊእኪ፣ ኣብ ጸላኢ ኢድ ወዲቕኪ ማለት እዩ፣ ተማሪኽኪ። ብድሕሪኡ ዘሕለፍክዮ ጉዕዞ ህይወት እውን ባዕልኺ ክተዕልልና ኢኺ። ንሱ ጥራይ ዘይኮነ እቲ ዝመሰጠና ክሹፍ፣ እዛ ንሪኣ ዘሎና እውን ሒዝኪ ክሳብ ሕጂ ከም ቅርሲ ሒዝኪ ኣብ ቬትሮ ሰኒድኪ ኣለኺ። ብዛዕባኡ እውን ከተዕልልና ካብቲ ዝመሰጠና እውን ንሱ እዩ። ካልእ ምናልባት ታሪኽ ህይወትኪ ኣብ ምስናድ እውን ትርከቢ ከም ዘለኺ መጠን ኣብዚ ኢና እቲ ቀንዲ ከነተኩር። ቅድሚኡ ግን ብዙሓት ገዳይም ተጋደልቲ ይፈልጡኺ እዮም። ሕጂ እቲ ቀንዲ ዕላማ ናህና ናብዞም ዝቕጽሉ ወለዶታት እዩ። እቲ ታሪኽ ክወርስዎን ክፈልጥዎን ስለ ዘለዎም ኣብኡ ብምቕናዕ ኢና ንውከሰኪ ዘለና። እሞ ምስዞም ሓደስቲ ወለዶ ብፍላይ ክትላለዪ። ንዝተዋሃበኒ ዕድል እንዳመስገንኩ፣ ነዚ ነዊሕ ዝገበረ ተመክሮና ናይ ቃልሲ ድማ 30 ዓመት ናጽነት ከነስተማቕር ዘብቅዓና፣ ንመጀመርያ ደረጃ ዮሃና ንምሉእ ህዝቢ ኤርትራ ክብል ደስ ይብለኒ። 30 ዓመት ክትጸንሕሲ እሞ ግዜ ናጽነት እንድዒ ቀሊል ነገር ኣይኮነን። ምናልባት ስለ ዘለናዮ ክኸውን ይኽእል ቀሊል ዝመስለና። ስለዚ ብመጀመርያ ሽመይ ኣብርሀት የማነ እበሃል። 1958 ኣብ ኣስመራ ተወሊደ። ኣብ ኣስመራ ኸኣ ዓብየ። ኣብ 1975 መጀመርያ ምስ ህዝባዊ ሓይልታት ተወዲበ። ማይ ድብነት ዝበሃል ቦታ ነይሩ። ናይ ሽዑ ዝነበረ መንእሰይ ዝመላለሶ፣ ብፍላይ ከኣ ደቂ ኣኽርያ፣ ጥቓ ገዛውትና ብምንባሩ ኣዝዩ ቀረባ ንምምልላስ ስለ ዝነበረ ጥራሕ ዘይኮነ፣ እቲ ግዜ ጽቡቕ ናይ ሃገራዊ ስምዒትን ግዜን ስለ ዝነበረ ተወዲበ። ወዳቢየይ ፍስሃየ ኣፍሮ፣ ሕጂ ኣመሓዳሪ ዞባ ማእከል ዘሎ፣ ምስኡ ተወዲበ ንዓመት ሰሪሐ። ብድሕሪኡ ምንኣስ ምንኣሰይ ሓወይ ግርማይ የማነ ዝበሃል፣ ዘጋጠመና እውን ክልቴና ኢና ኣለም በቃኝ ነርና። ብዝኾነ ግን ክልቴኹም ኣሕዋት? ክልተ ኣሕዋት። ምንኣስ ምንኣሰይ ወዲ 13 ዓመት እዩ ነይሩ ሽዑ ንሱ። እሱ እውን ውድብ ኮይኑ ፕሪንቺፔ ዝበሃል ቤት ትምህርቲ ናይ ጥልያን እዩ ዝመሃር ነይሩ። ዝተላእኮ ነገር ስለ ዝነበሮ ኣስቤዛ ከብጽሕ ንማይ ድብነት ንዐን ተሰኪሙ ክኸይድ ከሎ ኣብ መንገዲ ነጨ ለባስ ሒዝዎ። ነጨ ለባስ ምስ ሓዝዎ ሕጂ ንመብዛሕትና ነቶም ደቂ ኣኽርያ ኣብቲ ዕድመታት እቲ ዝነበርና ፈልጠና እውን ስለ ዝነበረ ምስቲ ቆልዓ ምዃኑ ኩሉ ሰብ ሰንቢዱ ዳርጋ ሽዑ ሜዳ ወፂኡ፣ ኣነ እውን ሽዑ ሜዳ ዝወፅእ። ኣብ 1975 መጨረሻ ወርሒ 11 እየ ሜዳ ወፂአ። ወርሒ 11 ሜዳ ምስ ወፃኹ ኣብ ፋሕ ዝበሃል ቦታ ን9 ወርሒ ዝኣክል ታዕሊም ተዓሊምና። ካብኡ ንበጠሎኒ 6 ተመዲበ፣ ኣብ ተዋጋኢ ሰራዊት ማለት እዩ። በጠሎኒ 6 ተመዲበ። ብድሕሪኡ ተኽሊጥ ኮይኑ ብርጌዳት ክቐውም ማለት እዩ። ብርጌድ 8 ኣትየ ማለት እዩ። ኣብ ብርጌድ 8 ሕጂ ንውሕ ዝበለ ኲናት እየ ተሳቲፈ። ናይ በዓል ባጽዕ፣ ናይ በዓል ዓዲ ያዕቆብ፣ ካብ እቲ ዝተገብረ ተኽሊጥ 77 እንድዩ። ካብኡ ንንየው ሓርነት ናይ ከረን ተሳቲፈ ኣለኹ። 77 ናይ ባጽዕ ተሳቲፈ ኣለኹ። ከባቢ ኣስመራ ብምሉኡ ናይ በዓል ዓዲ ያዕቆብ፣ ናይ በዓል ዓዲ መርዓዊ፣ ናይ በዓል ዓዲ ሰዳ ገለ ዝነበረ ብምሉኡ ተሳቲፈ ኣለኹ። ብድሕሪኡ ንቤት ትምህርቲ ካድር ክመሃር ንናቕፋ ከይደ 10ይ ዙርያ። ካድር ክመሃር 10ይ ዙርያ ምስ ከድኩ ብድሕሪኡ እንታይ ይኸውን? ምዝላቕ መጽእ። ምዝላቕ ምስ ኮነ ሽዕኡ እቲ ቤት ትምህርቲ ፋሕ ኢሉ ማለት ሲ ጠጠው ኢሉ ወርሒ ምስ ተማሃርና። ሕጂ ንቦታና ምስ ከድና ብዓዲ ያዕቆብ ስለ ዝነበረ እቲ ድፋዕና፣ እቶም ዓዲ ያዕቆብ ዝነበሩ ብጾትና፣ እታ ኣሃዱና ማለት እዩ፣ ፋሕፋሕ ኢላ ትጸንሓና። እታ ጋንታይ እውን ኣይረኸብኩዋን። ኣብ ካልእ ጋንታ እየ ዝኣቱ። ድሕሪኡ እቲ ኲናት ትቕጽል። ተረባረብ እዩ ነይሩ፣ ምኽንያቱ ናይ ምዝላቕ እዩ ነይሩ። እሶም ንኣፍዓበት ክሕዙ፣ ንሕና ነፍዓበት ክንከላኸል፣ ምኽንያቱ ኣፍዓበት ተተታሒዛ ብምሉእ እቲ ደጀን ክቆጻጸርዎ ስለ ዝኾኑ፣ ንዑ ንምቁጽጻር ከኣ ንሕና ተረባራቢ ኲናት ነካይድ ነርና። ኣብ ከምዚ ኩነታት ሕጂ እታ ዝዓበየት ታባ ኒዓ ጎንበሳ ኣብ ከባቢ ከረን ንዓኣ ክሕዝዋ ክንሕዛ እንዳተረባረብና ከለና፣ ሕጂ ኣብኣ እያ እታ ንዓይ ናይ መውጋእቲ ክስታይ ተጋጥመኒ። ቀቅድሚኡ ነቲ ምዝላቕ ምእንቲ ኩሉ ሰብ ርዒሙ ክቃለስ ክቕጽል፣ ናይ ባህሊ፣ ናይ ጋንታ፣ ናይ ሓይሊ፣ ናይ ገለ እንዳገበርካ ማለት መዘናግዒ ነቲ ተጋዳላይ ካብቲ እቲ ኣዝሊቑሉ ዘሎሲ ዕላማ ከም ዘለዎ እንዳፈለጠ ምእንቲ ከይድ ተባሂሉ፣ ሕጂ ኣብቲ ሓይሊ ክስታይ ትቐወም ባህሊ፣ ኣባል ናይታ ባህሊ ከኣ ኸውን ኣነ። ሕጂ ንመጀመርያ ከነርኢ ኢልና ፈቲንና ጀሚርና፣ ንጽባሒታ እያ እዛ ኲናት ትኸውን። ቀልጥፉ ኣርክቡ፣ ከምዚ ኮይኑ ኣሎ ገለ ተባሂሉ፣ እቲ ታባ ኣዝዩ ነዊሕ እዩ። ንባዕለይ ኣነ እቶም ኣምሓራስ ተወጊኤስ ካብኡ ተሸኪሞም ከውርዱንስ እንታይ እዮም ኮይኖም እየ ዝብል ዋላ ሕጂ ክሪኦ ከለኹ፣ ናቕፋ ንካድር ክምህር ክኸይድ ከለኹ ኩሉ ግዜ እየ ዝጥምቶ ነቲ ጎቦ፣ ኣዝዩ በሪኽ እዩ። ኣብኣ ንኣቱ ቅድሚኡ መዓልቲሲ ክልተ ሰለስተ መዓልቲስ መግቢ ዝበሃል ነገር ኣይበላዕናን ነርና። መዓልቲ ጥሜት እዩ ነይሩ። ነዛ ታባ ንዲባ ንኾ እዩ ነይሩ። ሕጂ እንታይ ንርኢ? ብማዕዶ ኣዝዩ ብዙሕ ሰራዊት ይመጽእ። ናይ ጸላኢ። ናይ ጸላኢ። ሓር ብጣዕሚ ኸኣ መዓስ ነይሩ ዓመቱ? 79። 7979። ሕጂ እቲ ቀጻሊ ምዃኑ እቲ ኲናትሲ ተራባሪብና ኢና ምስኣቶም። ሕጂ ኣዝዩ ብዙሕ ሰራዊት ይመጽእ፣ ንሕና ኸኣ ኣብ ልዑል በሪኽ ጎቦ ኢና ዘለና። ቁጽርና ኣዝዩ ውሑድ እዩ ነይሩ ብሓቂ ሽዑ። ሕጂ ክመጹ ከለዉ፣ እንዳመጹ ከለዉ ክስታይ ንግበሮም፣ ንድሃሎም። ስጋዕ ዝጽግዑናስ ኣይንጸበ ኢልና ንሕና ጠጠው ኢልና፣ ገሊኣ ተፋሒቋ፣ ገሊኣ ገለ ገይራ ንተኹስ። ለካ እዚኣቶም ለይቲ ነቲ ጎቦ ተጸጊዖም ሓዲሮም እዮም። ሕጂ እቶም ብማዕዶ ዝመጹ ዘለዉ ሽፋን እዮም። እምበርቲኦም ተለጢፎም ኣለዉ። ተለጢፎም ሓዲሮም እዮም ለይቲ። ካብኡ ንሕና ክንትኩስ ምስ ጀመርና፣ ከምቲ ዝበልኩኻ ድማ ቁሩብ ስሒው ዝበለ ቁጽሪ እዩ ነይሩና፣ ምኽንያቱ ተረባሪብና ኢና። ካብኡ ሃንደበት ቦምባ እዩ ትወድቕ። እታ ዝወደቐት ቦምባ እዩ ሽዑ ንዓይ ትሃርም። ሕጂ ኣብ ኣፍ ልበይን ኣብ ከብደይን ተሃሪመ ክወድቕ፣ እንታይ እየ ኮይነ ዘለኹ ዝፈልጦ ግን የብለይን። ኣቡይ መሓሪ ዝበሃል ነይሩ፣ ኮማንድስ ዝነበረ እዩ፣ ብሬን ሒዙ፣ ምስኡ እየ ካዝና ገለ ክንበልኣሉ ተጸጊዐዮ፣ ምኽንያቱ ዝያዳ እታ ብሬን ኣገዳሲት ስለ ዝነበረት ሽዑ። ኣነ ክወድቕ፣ ሰራዊት ናይ ጸላኢ ነታ ጎቦ ዘለናያ ክወራ፣ እቲኦም ካልኦት ብጾትና ከንሳሕቡ፣ በቃ ኣነ ንበይነይ ኣብኣ ስለ ዝተወጋእኩ ንበይነይ ወዲቐ ተሪፈ ማለት እዩ። ሕጂ መጺኦም ከቢቦምኒ እዮም፣ ጓል ኣንስተይቲ ምዃነይ ከማን ዝኾነ መፍለጢ ነገር ኣይነበረንን። ደሓር እዮም ኣብዚታተይ መጻሕፍቲ ገለ ናይ ቤት ትምህርቲ ካድር ገለ ሒዘ ዝነበርኩ ንዑ ክፍትሹ ክብሉ እዮም፣ ጓል ኣንስተይቲ ምዃነይ ደሞ ሴት ናት ገለ መለ። ሕጂ ኣብ ክስታይ እንድየ ኣትየ የለኹን፣ ግን ጽንሕ ኢለ ኸኣ ገለ ነገር ይሰምዕ እየ። ሕጂ እቲ ማህረምታ ብጣዕሚ ብርቱዕ እዩ። ስኬጆ ኣብ ምንታይ እዩ? ኣብ ከብደይን ኣብ ኣፍ ልበይን። ኣፍ ልቢ ቅድሚት፣ እወ። እቲ ዝበርትዐ ናይ ከብደይ እዩ፣ እቲ ካልእ ከኣ ናይ ኣፍ ልበይ፣ ኣብ ክሳደይ እውን ነይሩ። እዛ ኩሽኩ እዚኣ 30ን ገለን ነዃል ናይ ስኬጆ እዩ ነይሩ። ኣብዚኣተይ ከምዚ ገይረ ጠምጢመያ እየ ነይረ። እወ፣ እዚኣ። እወ። እወ። ሕጂ ኣልዒሎም ኣዝዮም ብዙሓት ኮይኖም ሆ እንዳበሉ እዮም ወሲዶምኒ ተሰኪሞም። ምኽንያቱ እቲ ጎቦ ኸኣ ብጣዕሚ በሪኽ እዩ። ሰብ ተሰኪምካ ኣይኮነንሲ ንነብስኻ ከማን ኣዝዩ ዝኸብድ ነገር እዩ። ኣውሪዶምኒ፣ ኣብቲ ታሕቲ ነይርዎም ሓኪም፣ ኣብኡ ገዲፎምኒ። ዝኾነ ሕክምና ኣይተገብረለይ። ምኽንያቱ እቲ ኲናት ከኣ ቅጽል ነይሩ። ብጾትና እንደገና ሓይሎም ደሊቦም መጺኦም ጸረ መጥቃዕቲ ክካይዱ ስለ ዝነበሩ ይቕጽል ኣሎ እቲ ኲናት። 30 ሰዓት ዝኣክል ረድኤት ኣይረኸብኩን። ደምኪ ይፈስስ። ደም ይኸይድ፣ ብኣፈይ ይኸይድ። ዳርጋ ሃልዋተይ እውን ብዙሕ ዋላ ሓንቲ ዝፈልጦ። ሓደ ሓኪም ነይሩ። ምስኦም እወ ናይ ጸላኢ ሓኪም፣ ናይ EPRP ውድብ እየ ነይረ፣ ከምዚ እየ ነይረ፣ ገለ መለ ገለ እዩ ዝብል። ኣብኣ ምስኡ ጸጊዖምኒ፣ ንዑ እሱ ሓንቲ ነገር ክገብረለይ ኣይክእልን እዩ። ፈርስት ኤድ ገለ መለ እዩ ክገብር ዝኽእል፣ ናተይ ግን ኣብ ደመን እዩ፣ መጥባሕቲ ከድልዮ እዩ፣ ሓኪም ክሪኦ ኣለዎ፣ ገለ መለ ገለ። ብዘይ ዝኾነ ክስታይ ግን 30 ሰዓት ዋላ ሓንቲ ረድኤት ከይገበርኩ ኣብታ በረኻ ኣብኣ ተደርብየ ምስኦም። ድሕሪኡ ንጽባሒቱ ሓደ ኮረኔል ብሄሊኮፕተር ገይሩ ካብ ከረን ይመጽእ ነቲ ኲናት ዝከታተል። እወ። ሕጂ ኣነ ኣብኡ ተደርብየ ገለ ርእየኒ፣ እቲ ዩኒፎርመይ ከኣ ርእይዎ ከኣ ፍልይ ዝበለ ምዃኑ። እወ፣ ናይ ሓድሽ ዩኒፎርም ሽዑ ተዋሂብና ኔርና፣ ጽቡቕ ዩኒፎርም። እወ። ምንድን ነው ይሄ ገለ መለታት ይብሎ። ኣይ ምርኮኛ ናት፣ ደሞ ሴት ናት ገለ ብልዎ። እንዴ ታዲያ ምን ትጠብቃላችሁ? ሕጂ ኣነ እንዴ ትቐትልዋ ገለ ዝብል እዩ ዝመስለኒ ነይሩ። እወ። ኣይ በቃ እኔ በመጣሁባት ብዝመጻኹዋ ሄሊኮፕተር ጌርኩም ንኸረን ውሰድዋ ኢሎም ተሰኪሞም ኣብታ ሄሊኮፕተር ይደይቡኒ። ካብታ ሄሊኮፕተር ንኸረን ኣቱ ኣብ ከረን ሆስፒታል ሽዑኡ ዶክተር ሻውል ዝበሃል ሃይማኖተኛ እዩ። ኢንፋክት እቲ ገጹ ገለመለ ኣነ ክሪኦ ከለኹ ከም ወጻእተኛ እዩ መሲሉኒ ነይሩ። እወ። ጻዕዳ እዩ ብጣዕሚ። ሕጂ ንግዳጅ እዩ መጺኡ፣ ኢትዮጵያዊ እዩ። ንግቡኡ ክፍጽም ከም ሓኪም እዩ እምበሪ ወተሃደር ኣይኮነ፣ ናይ ፖለቲካ ሰብ ኣይኮነ። ሕጂ ምስ ረኣየኒ ነቲ ዕድመይ ርእይዎ፣ ጓል ኣንስተይቲ ምዃነይ፣ እቲ መውጋእተይ ብርቱዕ ምዃኑ ምስ ረኣየ፣ ካልኦት ውጉኣት ናይ ጸላኢ ነይሮም ኣብኡ ዝሕከሙ፣ ኣይ ቀዳምነት ንዓኣ እየ ክስታይ ዝገብር ይብል። ካብኡ ይርእየኒ፣ በቃ ቆቋር ይኣቱ፣ ናይ ክንደይ ሰዓት ዝወሰደ መጥባሕቲ ይገብር ማለት እዩ ከብደይ። መጥባሕቲ ምስ ተገብረ ንጽባሒቱ እንደገና እቲ ተሰፈየ ይትኮስ። ኢንፌክሽን ገይሩ። እወ። ምናልባት ናይቲ ዝቐነዮ ክኸውን ይኽእል፣ ምናልባት ናይቲ መሳርሒኦም ክኸውን ይኽእል፣ ኣይፈልጥን። ኣዝዩ ብርቱዕ ስቓይ የሕሊፈ ሽዑ። እወ። ሕጂ ኣብቲ ሆስፒታል ናይ ከረን ከለኹ፣ በቃ ሓንቲ ጓል ኣንስተይቲ ከምዚ ኢላ ተታሕዘት ኣላ ተባሂሉ፣ ኮሎኔል መጽእ፣ ጀነራል መጽእ፣ ገለ መጽእ። ኣነ ንባዕለይሲ ኣብ ምንታይ እየ ዘለኹ? ጥሜት ኣለኒ። እወ። ናይ ቅድሚኡ ክንደይ መዓልቲ ዘይምብላዕ። እወ። ሽዑን ክበልዕ ኣይክእልን እየ። ምኽንያቱ፣ እወ፣ ኣብዶመን እዩ ኸኣ። እወ። ኣብዶመን ስለ ዝኾነ ናይ ከብዲ ማህረምቲ ኸኣ፣ ስቕ ኢልካ ክትበልዕ እውን ስለ ዘይትኽእል፣ ይመጹ፣ በቃ፣ ስኺ ቆልዓ እንዲኻ እንታይ ገዲሽኪ? ፖለቲካ ፈሊጥኪ ዲኺ ብሓቂ ኣቲኺ? ገለ መለ ምሽ ኣለካ ንዕኦም ዝመስሎም። እወ። ኣነ ግን፣ ኣነ ንባዕለይሲ፣ እታ ህይወተይ እውን ኣበይ ከም ዘላ ዝፈልጣ ክሳይ ኣይነበረንን። ዓቕመይ ዝፈቕዶ ግን ገለ ገለ መልስታት ይምልስ። ሽዑ ድሕሪኡ ሸውዓተ መዓልቲ ኣብ ከረን ምስ ጸናሕኩ፣ እንደገና ሽዑ ብነፋሪት ነስመራ። ኣብ ኣስመራ ሽዑኡ ኣነ ኣብ ስትሬቸር እየ ኮይነ እምበር፣ ከብደይ ክስታይ ስለ ዝኾነ ኮፍ ክብል ከምዚ ኢለ እውን ኣይክእልን እየ ነይረ። እወ። ብስትሬቸር ገይሮም ኣብ ነፋሪት ኣደይቦምኒ። ካብኡ ነስመራ ንኣቱ፣ ኣብ ሓይሊ ኣየር ኣብዚ ይቕበሉና። ካብኡ ሓደ ኮሎኔል ይርእየኒ፣ ይጥምተኒ። ደሓር ምሳና ነይሮም ውጉኣት ኣምሓሩ። ይቺ ወንበዴ ናት፣ ይቺ ምርኮኛ ናት፣ ገለ መለ ገለ ምስ በሉ ሰብኣይ ውልዕ እብል። ምኽንያቱ እቲ ዝካየድ ዝነበረ ኲናት ከኣ ኣዝዩ ዘማርሮም ነገር ስለ ዝነበረ። ውረጂ ሸርሙጣ ይብለኒ። ሸርሙጣ ከማይ ክትከውን ኣይትኽእልን እያ ኢለ። ሸርሙጣ እዛ ኣነ ኮይነዮ ዘለኹ ክትከውን ኣይትኽእልን እያ። ሽጉጥ ከውጽእ ገለመለ የዕገርግር። ሕጂ ኣሰንዮምኒ ዝኸዱ ከኣ ሓደ ሓላዊ ወተሃደርን ሓደ ሓኪምን ነይሮም። ሒዞምሲ ኣብታ ሆስፒታል ከረክቡኒ ክስታይ ዝነበሮም። እወ። ካብኡ ብኸምኣ ክስታይ ጌርና ንቃኘው ወስዱኒ ማለት እዩ። ኣብ ቃኘው ሕጂ ተራእኹ መዓት ውግእ ጦር ሰራዊት ወታደር ናይ ጸላኢ። ኣነ ኣብዚ ኣይድቅስን እየ ይብሎም። ኣነ ኣብዚ ኣይሕከምን እየ። ኣይ ላንቺ የተዘጋጀ ቦታ ኣለ ገለ ይብሉኒ። ንዓኺ ዝተዳለወ ቦታ ኣሎ፣ ኣብኡ ኢኺ ትኣትዊ፣ ኣይትሸገሪ ገለ ይብሉኒ። ውጉኣት ወይ ተጋደልቲ ገለ ኣይነበሩን? ሕጂ ኣብኡ እንዲ ክመጸካ። እወ። ሕጂ ኣብ ሓንቲ ክፍሊ የእትዉኒ ተሸኪሞም። ቅድሚኡ ዶክተር ጋጋ ዝበሃል ኦሮሞ እዩ፣ ብጣዕሚ ሰይጣን ሰብኣይ። ኣብዚ ከውርድዋ ኢሉ ኣብቲ ጸሓይ ኣብቲ ንፋስ እንታይ እዩ ማህረምታ? ኣይ ሆዷ ነው የተመታችው ገለ መለ ኢሎም ከምዚ ገይሩ ነቲ ፕላስተር ከምዚ ገይሩ ጨት ኣቢሉ ከምዚ ገይሩ ከፊትዎ። ቀሊጥዎ። እዋ። ኣዝዩ ሕማቕ እዩ ነይሩ፣ መዓት ኢንፌክሽን እዩ ነይሩኒ። በቲ ይሕክሙ፣ በቲ ኸዓ፣ ደሓር ከምኡ ምስ ገበረ፣ በቃ ሽዑ ብቕርጸት ብገለ፣ ብገለ፣ ብገለ ኢሉ ኣሎ። ኣብ መጨረሻ ሽዑ በቃ ኣስገቧት ኢሉ ኣብታ ቦታ የእትውኒ። እትው ተበልኩ ሽዑ ኣብቲ መሬት ዓራት ገለ መለታት ኣሎ፣ ሰባት ይርኢ ኣለኹ። ደሓር እንታይ ርእየ ቀዳማይ? ኮንጎ። እዋእ፣ ተጋደልቲ ዲኹም? ማለት ካበይ መጺኹም ኣንታ ሓይሊ? እወ፣ ኮንጎ። ልክዕ ኣብ ጋንታይ ተመለስኩ ኮይኑ ተሰሚዕኒ። እወ። ደሓር ሓደ ቅድም ዝፈልጦ ብንእሽተይ ከለኹ ኣብ ገዛውትና ዝነበረ ሚሊሻ ኮይኑ ብዓዲ ተወጊኡ እተታሕዘ ንዑ ለልየዮ ከምዚኣ ገይረ ኣብቲ ዓራቱ ከሎ። ንሳቶም ግን በቶም ኣውቲስታታት ካብቲ ግንባር ዝመፁ ነበሩ፣ ውግኣት ሒዞም ገለመለ ኢንፎርሜሽን ረኺቦም። ሓንቲ ከምዚ ከቢድ ተወግአት ጓል ኣንስተይቲ ተታሒዛ ኣላ ክትመፀኩም እያ። ሕጂ ኣተሓሳስባኻ ዝርዳእካን ትርድኦን ክትረክብ ዝቐሊል ነገር ስለ ዘይኮነ። ሰብ ረኺበ። ካብኡ ተጓይዮም ዓራት ኣዳልዮም ገለ፣ እቲ ስቓይ ካልእ ነገር እዩ። ኩሎም ኮፍ ኢሎም ሓዲሮም ሽዑኡ። ናይቲ ምንቅስቓስ ናይቲ ዝበልኩኻ ዶክተር ጋጋ ዝገበሮ ኣገባብ እውን ንባዕሉ ኣብ ፀሓይን ኣብ ንፋስን ሓደ ዕሹግ ዝኾነ እወ ክሳቐ ሓዲረ። ብድሕሪኡ በቃ ከም ዝብለካ እቲ ሞራለይ ከማን ክስታይ ኮይኑ ኣብቶም ዝተታሕዙ ተጋደልቲ ኣብኡ ዝፀንሑ ንባዕሎም ሓካይም ዝነበሩ ነይሮም። ዳርጋ እቲ ቁስልታት ንሳቶም ባዕላቶም እዮም ዝሕኩሙና ነይሮም። ምኽንያቱ እቲኣቶም ሲ ላዕሊ ላዕሉ ጥራሕ ደሪዞም እዮም ዝኸዱ፣ እቲ ውሽጡ ከፅርዩን ገለመለን ስለ ዘይክእሉ። ሕጂ እቲ መድሃኒት ጥራሕ ድሓን ግደፉልና፣ ንሕና ባዕልና ክንተሓኻኸም ኢና ገለመለ ስለ ዝብሎም ባዕላቶም እንዳሓከሙኒ ሓደ 6 ወርሒ ሽዑኡ ኣብ ቃኘው ፀኒሐ ማለት እዩ። ብርቱዕ ከዓ ስለ ዝነበረ እቲ መሃረምተይ። ካብ ክቱር ከምዚ ኢልካ ምድቃስ እዚ ቴስ እዚስ ብምሉኡ ተላዒሉ እቲ ጨጉርን እቲ ገለመለን። ከምዚ ኢለ እየ ዝኸይድ ነይረ። ካብ ዓራት ክወርድ ኣይክእልን እየ። በይንኺ ጓል ኣንስተይቲ? ቅድመይ ገለ ክልተ ንሓዝሓዝ ከይደን ተሓኪመን ሕክምናአን ወዲአን ንሓዝሓዝ ከይደን። ረኺብክየን ነይርኪ? ኣይፀንሓንን። ኣብ ሓዝሓዝ ኢና ተራኺብና። ሽዑ ግን ኣነ ጥራሕ እየ ጓል ኣንስተይቲ ምስኦም ነይረ። 6 ወርሒ ሽዑኡ ምስ ተሓከምኩ ሓዝሓዝ ከይድ ማለት እዩ። ኣብ ሓዝሓዝ ሽዑ 8 ወርሒ ገለ ምስ ተኣሰርና ከውፅኡና ብፆትናስ መደባት ነይርዎም። ሓፋሽ ውድባት ገለ መለ ገለ ወዳዲቦም ኣብዚ ምስ ወድኡ ካብቶም ነቲ ስራሕ ክፍፅሙ ዝተባህሉ ሓፋሽ ውድባት ነቲ ምስጢር ክስታይ ገብሮ የውፅኦ እሞ እታ ነገር ምስ ተፈልጠት ሽዑኡ ንፅባሒታ ብሃንደበት ንኣዲስ ኣበባ ብካርጎ ገይሮም ኢድና ኣሲሮም ንኣዲስ ኣበባ ዓለም መቃኝ ወስድና ማለት እዩ። ክንደይ ትኾኑ? ክንደይ ደቂ ኣንስትዮ? ክንደይ ደቂ ኣንስትዮ? 17 ነርና። 17 ምሩኻት ኢና። እወ፣ 17 ደቂ ኣንስትዮ ነርና። ቁፅሪ ናይቶም ደቂ ተባዕትዮ እኳ ክብሎ ይክእልኒ፣ ግን ካባና በዝሒኦም ሓደ 200 300 በፅሑ ኮኑ። ብነፋሪት ገይሮም ሽዑኡ ንዓለም በቃኝ ይወስዱና። ሓቂ ሓይሽ ካብቲ መሬትካ ዳሃይ ናይ ሰውራኻ እንዳሰማዕካ፣ ዳሃይ ናይ ቤተሰብ እንዳሰማዕካ፣ ድምፂ ናይ ህዝብኻ እንዳሰማዕካ ክትእሰርን ካብኡ ክንደይ ኣሽሓት ኪሎ ሜተር ከይድካ ክትእሰርን፣ ብፍላይ ኣብቲ መጀመርያ ኣዝዩ ከቢድ እዩ ነይሩ። ዓለም በቃኝ ከምቲ ሽሙ እንድዩ። እወ። ኣብኡ ምስ ኣተኻስ ኣይትወፅን ዓይነት እዩ። ኢልካ ትሓስብ ጥራሕ ዘይኮነ ንባዕሉ እቲ ራሕቂ ንግሆ ንግሆ ተስፋ ህልወካ ነይሩ። ትስወር ኣለኻ ማለት እዩ። እወ፣ ብፆተይ የውፅኡኒ ትብል። ንባዕሉ ኣብቲ ሃገርካ ምህላውካሲ ቀሊል ነገር ኣይነበረን። እወ። እንታይ ይግበር ትፈልጥ። እወ። ስለዚ ኣብ 1980 ገለ፣ 80 ኢና ንኸይድ ኣዲስ ኣበባ። እወ፣ ኣብ ዓመቱ። እወ። ኣብ ኣዲስ ኣበባ ሽዑኡ ምስ ኣተና መቸስ ኣዝዩ ክብድ ይብል እቲ ማእሰርቲ። ኣብ ሓዝሓዝ ከለና ሕጂ እቲ ፅቡቕ ናይ ህዝባዊ ግንባር እንታይ እዩ? ነብስኻ ምኽኣል እዩ ዝምህረካ። እታ ነብስኻ ምኽኣል ትበሃል ተምሃርካያ ከዓ ኩሉ ግዜ ብዝኸድካዮ ደድሕሬኻ እያ። ብዝኾነ ኣብ ሓንቲ ገዛ ንበይንና እዮም ገይሮምና። ንሶም ክሓስቡ ከምዚ ዝቆፅዑና መሲልዎም ነተን 17 ኣብ ሓንቲ ፅብብ ዝበለት እንዳ ወረቐት ትበሃል ገዛ ኣብኣ እዮም ኣሲሮምና ነይሮም። ንምቁፅፃርና ንምክትታልና ክጥዕሞም። ግን ንሕና ከዓ ንኽንወዳደብ፣ ንኽንተሓጋገዝ፣ ኣብ ዕላማና ንኽንፀንዕ፣ ንኽንዘራረብ ከዓኒ ዕድል ረኺብና። ኦፍኮርስ ተመክሮ ኣዝዩ ይፈላለ እዩ። ገሊአን ስትዕልም ኣቢለን ኣብታ ኲናት ኣትየን ተታሕዛ ነይረን እየን። ገሌና 2-3 ዓመት ተመኮርና ኢና። 2-3 ዓመት ከማን ቀሊል ኣይኮነን ኣብቲ ግዜ እቲ። ብኸምዚ ኣብ ኣስመራ ሓቂ ሓይሽ እቲ ህዝቢ እውን ተሓጋጋዚ እዩ። ንሕና እውን ቀሊል ክስታይ ተራ ኣይነበረናን። ኣብኡ ኮይንና እውን ምስ ውድብ ንራኸብ ኢና። ኣብ ሓዝሓዝ ከለና ኣሎ ዝበሃል ሪፖርት ናይ ቤት ማእሰርቲ ኩሉ ንሰድድ። ንሳቶም እውን ንዓና ዝግባእ ነገራት ይሰዱልና። ብኸምዚ መልክዕ መቸም ካብ ውድብና ኣይተፈላለናን። ሓንቲ ካብተን ተራኽበና ዝነበረት ቅድሚ 2 ዓመት ዝዓረፈት ኣደ ኣስረስ ገሬሱስ ትበሃል ሓኪም እያ ነይራ። እንጂ ንሳ ሓኪም ናይቲ ቤት ማእሰርቲ ናይ ሓዝሓዝ ኮይና ግን ከዓ ውድብቲ እያ። ስለዚ ምስ ብፆትና ፅቡቅ ገይራ ተራኽበና ከዓ ንሳ እያ ነይራ ማለት እዩ። እዋ ድሕሪኡ ኣዲስ ኣበባ ምስ ከድና ኦፍ ኮርስ ከምቲ ናይ ኣብ ኣስመራ ዝነበርካዮ ክኸውን ኣይክእልን እዩ። ትርክብ ኣሎ እንድዩ ግን ከምቲ ኣብ ኣስመራ ዝነበርካዮ ምስቲ ሰውራ ቅርበት ብምንባሩ ክስቲ ኣይነበራን። እዋ ካብኡ ንኣለም በቃኝ ምስ ከድና እውን ኣብኡ ነይሩ ሓደ ኣበራ ዝበሃል ሓላፊ ኣብ ሓዝሓዝ ሓላፊ ናይቲ ቤት ማእሰርቲ ዝነበረ ኣብኡ ተቐይሩ ፀኒሕና። ኣብ ኣለም በቃኝ ኣብኡ ንፀንሐ በቃ እዘን ሰባት እዚኣተን ብጣዕሚ ሓደገኛታት ስለ ዝኾና ንበይነን ክበርዋ ንብል። ንበይንና ምዃን ንዓና ኣብ ኣስመራ ይኹን ኣብ ኣዲስ ኣበባ ብጣዕሚ ክስቲ ኣለዎ፣ ረብሓ ኣለዎ። እወ ንኽትወዳደብ ሂወትና ሓንቲ እያ። ልክዕ ከምታ ናይ ሜዳ ኣኼባ ንገብር፣ ንነቓቐፍ፣ ገንዘብ ናይ ውልቅና ንሕዞ የለን። ሰብ ክበፅሕ ድሃበና ናይ ሓባር እዩ። መግቢ ዝመፅእ ናይ ሓባር እዩ። ናይ ውልቂ ዝበሃል ትውንን ተጋዳሊት ኣብኡሲ ኣይነበረትን። ብኸምኡ ኢና ከዓ ንጓዓዝ ነርና። ጠቒሙና እቲ ከምኡ ምግባሮም ዝወፅዕዎና መሲልዎም ብኸምዚ ንባዕሉ ትምህርቲ እውን ነይሩ ኣብቲ ቦታ። ምክንያቱ ብዙሓት ናይ ፖለቲካ እሱራት ስለ ዝነበሩ ኢትዮጵያውያን EPRP ነይሮም፣ መኢሶን ነይሮም፣ ህወሓት ነይሮም፣ ኦሮሞ ነይሮም፣ ኮታስ ሲ ሃገር እዩ ኢኻ ትብሎ። ካብ ኩሉ ስለ ዝነበሩ መብዛሕትኦም እቶም ኢትዮጵያውያን ፖለቲከኛታት ከዓ ኣዝዮም ዝለዓለ ደረጃ ትምህርቲ ገለ ዝነበሮም ስለ ዝነበሩ እዚ ዘሎ እሱርሲ እንታይ ገበረ ግዜኡ ስቕ ኢሉ ዘቃፅል ኢሎም ብመንገዲ እቲ እሱር ዝተበገሰ እቲ ቤት ትምህርቲ። እቲ መንግስትስ ትምህርቲ የድልዮም እዩ ኢሉ ዘዳለወልና ነገር ዘይኮነ እቲ ዝነበረ እሱር ግን ኳሊቲ ስለ ዝነበሮ፣ ምሁራት ስለ ዝነበሮ፣ ዓይነት ስለ ዝነበሮም ስለምንታይ ኩሉ ንእሽተይ እዩ ኣብ ዕስራታት ዘሎ መንእሰይሲ ስለምንታይ እቲ ግዜኡ ዝቃፀል ገለ ተባሂሉ በቃ ኩሉ ሰብ ከከፍታ ጠጠው ዝበላ ጀሚሩ ትምህርትና ቀፂልና ማለት እዩ። ክንደይ ነርኪ? ክንደይ በፂሕኪ ነርኪ ሽዑ? ንሜዳ ክኸይድ ከለኹ ታሽዓይ ክፍሊ ሓሊፈ ግን ኖ እወ እቲ ዕግርግር ምስ ኮነ ጠጠው ኢሉ ታሽዓይ ልኡል መኮንን ከይደ ነይረ። ሕጂ 4 ወርሒ 5 ወርሒ ምስ ተምሃርና እታ ናይ 75 ዕግርግር መፅያ። እንጂ ታሽዓይ ክፍሊ ኢለ ጀሚረ ናብኡ ማለት እዩ። ታሽዓይ ክፍሊ ኢለ ጀሚረ ማትሪክ ገይረ፣ ማትሪክ እውን ክልተ ግዜ ገይረ። ድሓር እውን ናይ ኣካውንቲንግ ናይ ከም ቀዳማይ ዓመት ተማሂረ ኣብ ኣለም በቃኝ እዚ። ኣነ እውን ብወገነይ ይምህር ይምህር ጥራሕ ዘይኮንኩ እውን ከም ፀሓፊት ናይ ዲፓርትመንት ኮይነ ናይቲ ቤት ትምህርቲ ናይ ዩኒት ሊደር ኮይነ ብዙሕ ኤክስፒሪየንስ ናይ ስራሕ እውን የብል ነይረ። እወ የጥር ነይረ። ሕጂ እንታይ እዩ ሂወተይ ኢልካ እንዲኻ ትሕዞ። እወ ኣብ ዝኸድካዮ ሲ ነቲ ቦታ ክትገጥሞ ምኽኣል ናትካ ክሳይ እዩ መቸም ንዓኻ እዩ እቲ ረብሓ። እወ እንጂ ተምፅኦ ነገራት ስለ ዘየለ ኦፍ ኮርስ እቲ ናብራ ከቢድ እዩ ነይሩ። ኣብ መዓልቲ ንቑፅ ባኒ ሰለስተ ንመዓልቲ ኣብቲ ውሽጢ ባኒ ሲ ፅፍሪ ናይ ሰብን ገለን ኢኻ ትረኽበሉ። ብእምኒ ኢኻ ትሰብሮ እቲ ባኒ ንመዓልቲ ሰለስተ። ሕሰባ እሞ እዚኣ ንዓኻ ሕጂ ሲ ብፍላይ ወዲ ተባዕታይ ኮይንካ ጎበዝ ገለ ሲ ሰለስተ ባኒ እሞ ድነቐፀ በሊዕካስ ኣበይ ትኸይድ? እንታይ ክትገብር ትኽእል? ሕጂ ንሕና እንታይ ኢና ንገብር ነርና? ስፈ ንሰፊ፣ ጎልፎ ንሰርሕ፣ ገለ ንገብር ገለ ንገብር። እታ ነብስኻ ኣብ ምኽኣል ትበሃል ናይ ህዝባዊ ግንባር ሲ ኣዝያ ደድሕሬና ከይዳ እያ። ንዕኡ እንዳሸጥና ዘድልየና ነገራት ነብስና ባዕልና ንኽእል ነርና። ከምዚ ሰብ ደይሰደደልና ከም ሰብ ዘየምፃልና ኢልና ክስታይ ንገብሮ እውን የለን። ኦፍ ኮርስ በፃሒ ኣሎ እንዶ መፀካ እንድዩ። ኣብ ክንደይ እሞ ክመፀካ? 9 ዓመት ሙሉእ ከመን ይኾነል ክብለካ? 9 ሙሉእ ዓመት እየ ተኣሲረ ዘለኹ ኣነ። 9 ዓመት ተኣሲረ ኣለኹ። ድሕሪ 9 ዓመት ሽዑ መቸም ነብስኻ ከይጎዳእካ ናይ ብሓቂ ተቓላሳይ እንድሕር ኮይንካ ሲ እቲ ዘጋጥመካ ነገር ክትብድህ ምኽኣል እዩ እኮ ተቓላሳይ ዘብል። እዋ ስለዚ ነቲ ቦታ ክስታይ እንዳገበርካ እቲ ጠማምታ እውን ኣብ ልዕሌና ክብድ ዝበለ እዩ። ገንፀልቲ ዶ ተገንፀልቲ ዶ ከምዚ ወንበዴ ዶ ከምዚ ሰብ ሞይቱ መርድእ እንድሕር ተነጊሩ ናብኡ ከማን ነተን መተኣስርትና ክንበጽሕ እንተበልና፣ ብመጀመርያ ኣበይ እዩ መይቱ እዚ ሰብ ክንበጽሕ ክንከይድ፣ ምናልባት ኣብ ዓውዲ ኲናት ናይ ኤርትራ ከይከውን፣ ክንበጽሐን እንድሕር ክንከይድ ኮይንናሲ እንደገና ካልእ ነገር እዩ። ክስታይ ክኸውን እዩ እቲ ንዓና ክህባና ዝኽእላ ብዙሕ ነገርሲ ኩሉ ስለ ዝኽእል። ብኸምዚ መቸስ ነቲ ሕብረተሰብ ተላሊናዮ፣ ምስቶም ፖለቲካዊ ውድባት ግን ጽቡቕ ርክባት ነይሩና፣ ጽቡቕ ምርድዳኣት ነይሩና። መብዛሕትኡ እውን ነቲ ቃልስና ዝኣምኑ፣ ብፍላይ ናይ ትግራይ ዝነበሩ ኣብቲ ሰዓት እቲ፣ ከምዚ ሕጂ ከይኮንና ማለት እዩ። ናይ ኦሮሞ እውን ጽቡቕ ዓይነት ዝምድናታት ነይሩና። ካልኦት ኦፍ ኮርስ ናታቶም ሪዘርቬሽን ነይርዎም ኣብ ልዕሊ ናህና ሕቶታት። ግን ከኣ ናይ ግድን ኣብ ሓደ ቦታ ክሳብ ዝሃለኻ ገለ ዘራኽበካ ናይ ሓባር ነገር ኣሎ። እሱ ከኣ እቲ ቤት ማእሰርቲ እዩ። ዝኾነ ብኸምዚ ክኢልናዮ ኩሉ ነገር። 9 ዓመት ድሕሪ ምእሳር፣ ሕጂ እንታይ ኮይነ መስለካ፣ ኣብ መጨረሻ ኩሉ ግዜ ከማን ዝዝክራ፣ እቲ ናይ ኣካውንቲንግ ትምህርቲ ወዲኤ ገለ ገለስ ፍሬንች ላንጉጅ ከመሃር ጀሚረ። ኣብኡ? እወ። ሕጂ ከምዚ፣ ኣይ ዶንት ኖው፣ ጸቕጢ ምሽ ኣለካ። ስጋዕ መዓስ እዩ ከምዚ? ሕጂ ንእሽተይ ሓፍተይሲ ብሰንበት መጺኣ ንክትበጽሓኒ። እቲ ሪኣትኒ ገለስ ጽቡቕ ተመሺጥና ተኸዲንና ገለ ኢና ንወጽእ። ከማናስ ኣብቲ ከተማ እውን ደቂ ኣንስትዮ ይነበራን ኢኻ ትብል። ኣብቲ ውሽጢ ሲ ኣለካ ኖ ህልኽ እውን ኣለካ። እንታይ ምስ ገደሸካ እሞ ንዕኦም ሕማቕ ኮይንካ ትረኣዮም። ኒሕ ኣቦ። ሕጂ ሪኣትኒ ኣይተመሸጥኩን ገለ ኩሉ ነገረይ ሪኣ። ኣብረት ሓፍተይ እንታይ ኮንኪ ኣለኺ ኢላሃኒ። እቲ ሎሚ ጸሊኤዮ እዚ ቦታ። ውይ ከምኡ ኣይትበሊ። ንእሽተይ እኮ እያ፣ ናይ ክንደይ ክንደይ ምንኣሰይ እያ። ከምኡ ኣይትበሊ፣ ከምኡ ኣይትበሊ፣ ጸሊኤዮ እባ ኣይትበሊ። መዓስ ከም ነውጽኺ ደይትፈልጢ? ቆልዓ እያ። ሕጂ በቃ ብድሕሪኡ ሰንበት ንዓኣቶም ኣፋንየ ገለ ኣብቲ ዓራተይ ምስ ደቆስኩሲ ካብቲ ውሽጢ ኮቦርታን ኣንሶላንስ ከይወጻኹ ሰለስተ መዓልቲ ገይረ። እቲ ሓንቲ ዓባይ ሰበይቲ ነይረን ኣብ ታሕተይ ዝድቅሳ፣ ከምዚ ላዕልን ታሕትን እንዲ እቲ ዓራት። ማማ ገነት እየን ዝበሃላ። ደሓር ሪኤናኒ፣ ከምኡ ይፈልጣንን እየን ንዓይ። ተመሺጠ ትምህርቲ ክኸይድ፣ ክጎይ፣ ገለ መለ፣ ገለ እየን ዝሪኣኒ። ኣንቺ እንዲህ ኣያምረብሽም፣ ኣየጸብቐልክን እዩ ከምዚ። እንታይ ኮንኪ? እወ፣ እንታይ ኮንኪ ኢለናኒ። ደሓር እውይ፣ እዘን ዓባይ ሰበይቲ ከማን ተዓዚበናኒ ኢለ። እስርቲ እየን፣ እወ። ነገር ሲያልቅ ሲል እንዲህ ነው የሚያደርገው። ሓደ ነገር ክውዳእ ክደሊ ከሎ ከምዚ እዩ ዝገብረካ። ተነሺ ኢለናኒ። ተስኢ፣ ጸጉርኺ ተመሸጢ፣ ቤት ትምህርትኺ ኺዲ፣ ከም ቀደምኪ ኩኒ፣ ገለ መለ ብላኒ። እውይ ኣዴ ገነት ከማን ተዓዚበናኒ ገለ ኢለ፣ ሽዑ ተሲኤ ጨጉረይ ተሓጺበ፣ ቢጎዲኒ ገለ መለ እየን ድጥቕልላና ብ50 ሳንቲም፣ ኣብኡ ኸኣ ጠቕሊለን ገንዘብ ድረኽባ ኣለዋ። ከከምታ ክሳይካ እያ። እወኒ። ደሓር ቢጎዲኒ ገይረ፣ መንዲል ሸፊነ፣ ወጺኤ ቤት ትምህርቲ። እንጂ ምስ ሓደ መምህር ኮፍ ኢልና ለሰን ፕላን ገለ መለታት ነውጽእ። ኣንታይ ትኣምን ኢኻ? ሽዑ እኮ እየ ክፍታሕ ድጽዋዕ። ደሓር እቲ ምሳይ ዝነበረ ብጻይና እዩ ኮፍ ኢሉ ጸዊዖሞ። የእናንተ ሰዎች ሊፈቱ ነው ኢሎም። ሕጂ እቲ ናይ ደቂ ተባዕትዮ ቦታ ካብ ናህና ፍልይ ዝበለ እንድዩ። ኣብ ሓደ ኣለም በቃኝ ኮይኑ እቲ ኮምፓውንድ ሲ ይፈላለዩ። ሕጂ ንዓኺ ንስኻ ጸውዓዮም። ንመጀመርያ እዮም ከኣ ካብ ምሩኽ ዝፈትሑ ዘለዉ። ሕጂ እዚ ወዲ ሽመይ ኣብኡ ሪኣ። ከየሰንብደኒ ኢሉ ሱቕ ኢሉ። ደሓር በቲ ናይ ደቂ ኣንስትዮ ከኣ ኣብረት የማነ ገለ መለ ይበሃል። ደሓር ምሽ ኣለካ ምቕባሉ ከኣ፣ ማለት ብፍላይ ከኣ ንዓይ ክፈትሑንሲ ምስቲ ኣብ ርእሴኻ ዘሎ ኣጠማምታ፣ ካድር ምዃንካ ፈልጡኻ፣ መጻሕፍትኻ ረኺቦሞ እዮም፣ መርገጺኻ ርእይዎ እዮም፣ ኩሉ ግዜ ትካትዖም ኢኻ። ኩሉ ነገር ኣብ ግምት ኣእቲኻስ ንዓይ ክፈትሑኒ ሽዑሲ ፍጹም። ካብኡ ኣብቲ ናይ ደቂ ኣንስትዮና ክልል እዩ ዝበሃል ነይሩ ሽዑ እቲ ቦታ፣ ኣብኡ ኪድ ምስ በልኩ፣ ኡይ፣ እቲ ሰብ በቃ ዋዕ ዋዕ እብል፣ ምኽንያቱ ካብ ምሩኽሲ ተፈቲሑ ዝፈልጥ ሰብ ስለ ዘየለ። መዓስ ዓመተ ምህረት እዩ እዚ? እዚ ሕጂ ብ1987። 87 እዩ። ኣነ ንባዕለይ እንታይ እየ ዘለኹ? ጨጉረይ ነቲ መስፋምር ኣውፅኦ፣ ነቲ ቢጎዲኒ ገለ መለ ገለ ኣብ እንታይ ኩነታት ኣለኹ? ክቐትሉኒ እዮም ዝፅውዑኒ ዘለዉ እምበር ንዓይ ክፈትሑኒ ክፅውዑኒ ኣይክእሉን እዮም። ኣብኡ ኸዓ ምጥርጣር ገይርኩም። እዋ። እወ። ካብኡ እንዳጎየ መፂኡ እቲ ብፃይና፣ እታ ሽም ናይ ኣቦይ ካልእ ሽም ኣብርሀት ኢሎምሲ ኣብርሀት ገለ እዮም፣ ናይ ኣቦይ ኣይኮኑን ገይሮማ ነይሮም። ኣብዚኣ ኣብኣ ተማጎትዮም ኢኺ፣ ብጀካ ኣብርሀት የላን ኢልኪ። ሕጂ ብዚኣ እንተተሪፍካ ኣኺሉኪ እዩ ገለ ብለኒ። ኣይስተብሃልኩሉን ከማን ነይረ ኣነ ይረኣኽዎን። እወ። መቸም ሓንቲ ትገርመኒ ኣነ ናይ ቤት ማእሰርቲ ኣለም በቃኝ፣ ሰብ ክፍታሕ እንድሕር ተፀዊዑ ከምዚ ለሚንካ ደኣ ተኻዮ ነቲ ቦታ ቶሎ ውጪ እዮም ዝብሉኻ። ውፂ፣ ቀልጥፊ፣ ውፂ፣ ቀልጥፊ። እምቧ። እወ። እዛ መዓልቲ እዚኣ ንትመፅእ ኣነ እዚ ኩሉ ድቕንዞ ነይረ ስጋዕ ምባል ኢኻ ትበፅሕ። እወ። ከምዚ ለሚንካ ጥዑም ቦታ ኢልካ ዝኣተኻዮሲ እወ። ውፃእ ክብሉኻ ከሎስ ነጪጮም ከምዚ ገይሮም እዮም ደውፅኡኻ። ሓንቲ ነገር ክስታይ ክትገብር ዕድል ከማን ኣይህቡኻን እዮም። ግን ካልእ ግዜ መፂኻ እቲ ንብረትካ ክትወስድ ገለ መለ ዕድል ስለ ዝወሃበካ ተዘይኮይኑ፣ በቃ ኣባትረን ሒዘን እተን ደቂ ኣንስትዮ ወተሃደር በቃ ውፂ፣ ውፅጥ፣ በቃ እወ። ውጪ። ካብኡ መኪና ገይሮም ወሲዶምና፣ እቲ ኣዲስ ኣበባ እውን ኣይንፈልጦን ኢና። ብዕሽግ ማኪና ካብ ቦሌ ኤርፖርት ኣብታ ቤት ማእሰርቲ ኢና ኣቲና፣ ንፈልጦ ነገር የለን። ካብኡ ናበይ ወስድና? ደርግ ቤት ፅሕፈት። ኣብ ናይ ደርግ ቤት ፅሕፈት ምስ ከድና ሽዑኡ በቃ ኣሽማቶም ይፅውዕዎም፣ ይፅውዕዎም፣ በቃ ሪሊስ ፔፐር፣ እታ ሪሊስ ፔፐር እውን ኣላትኒ። ፅቡቕ። ኣላ። ኣላ። ሕጂ፣ እወ፣ እወ። ኣነ ሽመይ ኣንቲ የኣባትሽ ሽም ማነው? ኣብረሀት የማነ። እንዴ፣ ኣብረሀት የማነ ኣይኮነን ዝብል ዘሎ ኣብዚ። በቃ ሂቦምና እታ ወረቐትና ተፀሓሒፎም፣ በቲ ሓደ ሸነኽ ካብ መቸም ደሓን እንድዮም። ንወፅእ። የት ነው የምንሄደው ኢልና፣ ኣበይ ኢና ክንከይድ? እንጃላችሁ እንዳልኩም መንግስቲ ፈቲሑኩም ኣሎ፣ ኺዱ። ኣበይ ኢኻ ክትከይድ? እንዳ ቤተሰብካ ስልጣነ ሒዞም ክመፁኻ ኢኻ ትፈልጥ እምበር ገዝኦም ኣይትፈልጦ። ኣይትፈልጦን ኢኻ። ኣዲስ ኣበባ እውን ተኣሲርካ ኢኻ ከይድካ። እወ። ሕጂ ሓንቲ ሻለቃ፣ ሓንቲ ሻምበል ነይራ፣ ሓላፊት ናይቲ ቤት ማእሰርቲ፣ ሓንቲ መርየም ትበሃል ምሳና ነይራ፣ ኣሰርቲ ደሓን እየን ማለትሲ፣ ጽቡቕ ክስታይ ነይሩወን። በቃ ንዓ ክድውለላ እየ ትብል እታ መርየም፣ ናብቲ ናይ ፓብሊክ ፎን ትድውለላ፣ ሰበይቲ መኪና ገይራ ሒዛ ትመጽእ። እወ። መኪና ሒዛ መጺኣ፣ ካብኡ ትወስደና ንገዛ። ጽቡቕ። ብጣዕሚ ኸኣ ትድንግጸልና ነይራ። ማለት እዚኣተን ስዲ ንኣሽቱ እየን፣ ዕድሚኤን ኣብዚ ሓሊፉ፣ እንታይ ይበሃል? ገለ ምሽ ኣለካ? እወ፣ ኣይሰኣንን እዩ ሂማኒቲ ዝድንግጽ፣ ገለ፣ እወ። እወ። ካብኡ ኣብኣ ኮይና ኣብ ቤተሰብ ክንደውላ ገለ ትብለና። ሓፍተይ ነይራ ምንኣስ እየ በዓልቲ ሓዳር፣ እቲኣ ኣላ ስእሊ ምስ ቆልዓኣ። ንሳ ሽዑ ትመጸኒ፣ በቃ በቤተሰብና ሽዑ ክስታይ ገይሩና ማለት እዩ፣ ወሲዱና። ሕጂ ቀኒኻ ግን ብዙሕ ግዜ ኢኻ ትመላለሶ ነቲ ቤት ማእሰርቲ፣ ናይ 9 ዓመት ናብራ እዩ። እወ። ዘይተኣደነ ንብረት ኣለካ፣ ኣቑሑት ኣሎ፣ ፍርናሽ ኣሎ፣ ኮቦርታታት ከም ገዛኻ ኣሎ፣ እንዲ 9 መጻሕፍቲ ዓመት ኣሎ፣ ሒደት ገዛኻ፣ ኣይኮነን። እወ። እወ። መጻሕፍትኻ ኣሎ፣ ገለ ኣሎ፣ ገለ ንዕኡ ከነውጽእ መዓልታዊ ኢና ዳርጋ ንኸይድ ነርና። እንዴ ኣንቲ ናፍቆሻል እንዴ ይሄ ቤት እዮም ዝብሉና ነይሮም። ናፊቕክዮ። እዋ፣ ክትናፍቆ ከማን ትኽእል ኢኻ። ነቲ ገዲፍካዮ፣ እወ፣ ነቲ ገዲፍካዮ ትኸይድ ዘለኻ ሰብሲ፣ ይልመድ እዩ። ነቲ ቦታ ዘይኮንካስ ሰብ እንዲ ንዓኻ። እወ። ካብኡ በቃ ኣዲስ ኣበባ ሽዑኡ ወርሒ ገይረ ማለት እዩ። እወ። ካብኡ ኣቦይ ዋ ደንጊኽና ምጽኢ ገለ መለ ገለ ይብለኒ። ኣብዚ ኤርፖርት እዩ ዝሰርሕ ነይሩ ኣቦይ። ዋ ኣነ በይነይ ኣይመጽእን እየ ይብሎ። ማለት ክስታይ ከ ኣለካ? ወጺእኺ ምስ ሰምዑ እንታይ ኢሎም? ኣይኣመኑን ይኾኑ። ፈጺሙ። እወ። ፈጺሙ፣ ፈጺሞም በቃ እንደ ክትብሎ። ኣቦይ ሽዑሲ ምሉእ መዓልቲ ስራሕሲ ቁር ቁር ከብለኒ ውዒሉ ነይሩ ኢሉካ። እታ ዕለት እያ። እወ። ሕጂ እንታይ እዩ ክወርደኒ፣ እንታይ እየ ኮይነ ገለ መለ እየ ዝብል ነይረ ገለ ኢሉ። ንጽቡቕ ኮይኑ። ንጽቡቕ ኮይኑ ወኒ ተደዊሉ ምስ ተነግሮም ሽዑ ኣደይ ትስንብድ፣ ትስንብድ ትሓምም ኣደይ። ምክንያቱስ ሓቂ ይመሰላን። እወ፣ ሕጂ ኣለም በቃ። ጓልኪ ተፈቲሓ ክትበሃል ከላ ናይቲ ሓወይ ከኣ ትሓስብ ማለት እዩ። ሕጂ እቲ ሓወይ ኣብ ሓምሻይ ወራር እዩ ዝተሓዝ፣ እንዳ ኣርባዕተ እዩ ነይሩ። እዚ ወዲ 13፣ ተማሪኹ። እወ፣ ወዲ 13 ዓመት ኮይኑ ተኣሲሩ ነይሩ ዝበልኩኻ። እወ። 1 ዓመትን 2 ወርሕን ኣሲሮሞ። ኦፍ ኮርስ ኣንደር ኤጅ እዩ ነይሩ። ግን ኣቢ ሃፍተ ዝበሃሉ ዝልእክዎ ዝነበሩ ተጋዳላይ ከኣ ናይ ባዶ ሽዱሽተ ኢዶም ሂቦም ስለ ዝነበሩ፣ እዚ ቀንዲ ናይ ሻዕብያ ተለኣኣኺ ቆልዓ ኢኹም ሒዝኩም ዘለኹ ኢሎም ስለ ዝነገሩሉ፣ ዓመትን 2 ወርሕን ተኣሲሩ። ኣበይ? ኣብ ግቢ። ካብ ግቢ ሽዕኡ ንሰምበል ሰዲዶሞ። ንእሽተይ ወዲ 14 ዓመት እዩ። ካብኣ ምስ ወፀ 77 ከዓኒ ንሜዳ መፅእ ማለት እዩ። ሜዳ ተሰሊፉ ኣብ እንዳ ኣርባዕተ ሓኪም ነይሩ። ሕጂ ናቱ ከዓ ከተሓሳስባ ግድነት እዩ። መወዳእታ ኣብ ግዜ ናፅነት ይወፂኡ፣ ብድሕረይ ፀኒሑ እዩ። ሕጂ ናብ ናፅነት ምስ ወፀ ኣብ ናይ ቱሪዝም ነይሩ፣ ናይ ጥልያን ምሁር ስለ ዝነበረ። ሕጂ ኣሜሪካ ኣሎ፣ እቲ ኣሎ ስእሉ ምስ ደቁ ምስ ሰበይቱ። ኣሜሪካ ኣሎ። ተጋዲሉ እዩ። ተጋዲሉ፣ ተጋዳላይ። እወ፣ ተጋዳላይ። ካብ ቤት ማእሰርቲ 75 እንዲ ትተሓዝ፣ 76 ኣውፅኦሞ፣ ድሕሪ ዓመት ከዓ ሽዑ እንደገና 77 ንሜዳ ኣትዩ ማለት እዩ። ስለዚ ክልቴኹም ሲ ኣብ ኢድ ፀላኢ ከም ዘለኹም እዮም ስድራ ዝፈልጡ። ናብኣ ክመልሰኪ፣ ናብታ ምስ ፈለጡ ስድራኺ ፈሊጦም፣ ቀፅሊ ኣሳ። ስድራ ፈሊጦም መቸም ኣብቲ ገዛ ዝተኻየደ ጓይላን ፅምብላትን ሽዑ ዝኣተወ ኣረቂ ኣብቲ ገዛ ሲ እንድዒ ርኢና ኣይንፈልጥን ኢና ከምኡ ገለ እዮም ዝብሉ ገዛና። እወ። ሕጂ ኣነ ከዓ ኣብ ኣዲስ ኣበባ ከምዚኣ ከምዚኣ ክብል ቁሩብ ሓደ ወርሒ፣ ዋ ትሮቦ ደንጒኽና ኢሉኒ ሽዑ ኣቦይ። ደንጒኺ። ብሓቂ ዶ ወፂኺ ኢኺ ዓይነት? እወ፣ እንታይ እዩ እዚ ወርሒ ሙሉእ ንዓናስ ከቢዱና ገለ ይብል እሞ ኣነ ምፃእ መፂኻ ውሰደኒ እምበር ኣነ ንበይነይ ነስመራ ኣይመፅን እየ ይብሎ። ዋ እሱ ፀገም የለን፣ እሱ እንድሕር ኮይኑ ፀገም ከኢሉ ሽዑ ኣቦይ ይመፅእ። ኣበይ እዮም ዝሰርሑ ነይሮም ኢልክዮም? ኤርፖርት ዝሰርሕ ነይሩ። ካብኡ መፂኡ ኣብ እንዳ ሓፍተይ ኣትዩ፣ ቁሩብ ኣብ ኣዲስ ኣበባ ተዛዊርና፣ ካብኡ ሒዙኒ። እንታይ መጀመርያ ርክብኩም እስከ ከመይ ነይራ? እዋይ። ሜዳ ከይድክስ 9 ዓመት ካብ ወሲኽኩሉ እሞ ካብ ኢድ ፀላኢ። እወ፣ መፂኒ ነይሩ ኣቦይ ቅድሚ ኣዲስ ኣበባ። መፂና ነይሩ ኣብ ኣለም በቃኝ ከለና። ሕጂ መፂኡ ርኢና፣ እንደገና ከዓ ኣብቲ ቤት ፅሕፈት ናይቶም ኣመሓደርቲ ፀዊዑ ከዓኒ ረኺቡኒ ነይሩ። ሕጂ ኩሉ ግዜ እንታይ ይብል ነይሩ ኣቦይ፣ እታ ንዓዲ ክንሰደኪ ከለና ሓውኺ ምስ ተኣሰረ ክትክወሊ ኢልና ንድሕሪት ቁሊሕ ኢልክኒ ንዓይ። ሕጂ ኣብ ኣለም በቃኝ መፂእ ክበፅሓኪ ኣብቲ ናይ ምምሕዳር ተራኺብና ክንፈላለ ከለና ኣነ ንደገ እየ ክወፅእ ንስኺ ኣብቲ ቦታ ክትምለሲ ከዓ መሊስኪ ከዓ ንድሕሪት ጠሚትክኒ። ናይዛ ቆልዓ እዚኣ ንድሕሪት ተጠዊኻ ምጥማት ገለ ኢለስ ብጣዕሚ እዩ። እወ፣ ክሎዝ ኢና ከዓ ምስ ኣቦይ ነይርና። ብጣዕሚ ኣነ በኹሪ ጓሉ። ብጣዕሚ ፍቕሪ ዝነበረና ክስተ ኢና። ሕጂ መፂኡ ኣስመራ ሒዙኒ መፂኡ ማለት እዩ። ኣብ ኣስመራ መቸም እቲ ገዛውቲ፣ እቲ ኣቀባብላ፣ እቲ ኩሉ ነገር ገለ ምሽ ኣለካ። እወ፣ እወ፣ ቁሩብ ኣይጠዓየትን ፀኒሓትኒ። ምኽንያቱ ስንባደ ገለ መለታት ነይርዋ። እወ፣ ንሓዲኦም ሲ ገለ ስለ ዝገበሮም እዩ ከመይ ገይራ ንሳ ጥራሕ ወፂኣ በሃል ኣሎ። ገለ ዝዓይነቱ እዩ ምሽ ኣለካ። ብዛዕባ እቲ ተረኽበ ዘይኮነስ ብዛዕባ እቲ፣ እወ። ካብኡ በስመራ መቸም ኣብቲ ትዕደም፣ ኣብቲ ትኸይድ፣ ኣብቲ ገለ ትገብር፣ ኣብቲ ገለ ትገብር። ንቁሩብ ተወሰነ ግዜ ፅቡቅ ክስታይ ተሕልፍ ኢኻ። ድሓር ግን ኣሎ ምክትታል ናታቶም ኣይገደፈንን፣ ይከታተሉኒ ነይሮም። ታክሲ ተተስቀልኩ ምሳይ ይስቀሉ፣ ኣውቶቡስ ተተስቀልኩ ምሳይ ይስቀሉ። ኣብ ገዛይ ምሸት ምሸት መፁ፣ ኣላ ዶ ይብሉ፣ ቴሌፎን ይድውሉ። ኣበይ ከይዳ፣ ኣበይ ወፂኣ፣ ምሽ ኣለካ። ትሮፖ ምክትታል ገለ መለ ነይሩ። ኣነ እቲ ምክትታሎም ጥራሕ ዘይኮነ እውን፣ I don't know፣ ኣብዚ ምስ መፀኹ እቲ ከባቢ ኣስመራ ክሪኦ ከለኹ እቲ ዝነበርክዎ ድፋዓተይ፣ እቲ ናብኡ ዝቐበርክዎም ብፆተይ ገለ ይዝከሩኒ። ቀልጢፈ ናብ ክስታይ ኣትየ ምሽ ኣለካ። እወ፣ ሕማቕ ነገር እዩ ዝስማዓኒ። እንታይ ጉዲልና ዲና ብለኒ ኣቦይ ገለ። ወላ ሓንቲ ዘጉደልኩሞ ነገር የለን። እዋ እሞ እንታይ ደኣኒ ሕማቕ ትኾኒ ኣለኺ ገለ መለ ብለኒ። እዋ እሞ ትሪኦም እንዲኻ ዘለኻ። እዋ ከእትዉኒ እኮ ክእሉ እዮም እንደገና። እሞ ኣዲስ ኣበባ ክንሰደኪ። ኣዲስ ኣበባ እንዳ ምንታይ እዩ? በል ሕጂ ትደፍኣኒ እንዲኻ ዘለኻ። ኣነ ንሜዳ እየ ዝኸይድ። ንሜዳ? እብለኒ። እወ፣ ንሜዳ እየ ዝኸይድ። ኣዲስ ኣበባ እንዳ ምንታይ ኣይኮነን። ኣዲስ ኣበባ ኣይከይድን እየ ኣነ። እሞ ንጀርመን ከምዚ ኢሉ ሓወቦኺ ዶ ንገለ እንዳ ምንታይ ኣይኮነን ኩሉ። ኣነ ኣብታ ነቶም ዝቐበርክዎም ብፆተይ ገዲፈዮም ዝመፀኹ ክቕፅላ እየ፣ ናብኣ ክዛዝማ እየ ዝደሊ። ሕጂ ሰብኣይ ብጣዕሚ ክስታይ ኮይኑ፣ ምኽንያቱ ትሮፖ ካፈትወኒ ገለ ነይሩ። እወ። እወ፣ ሕጂ ብጣዕሚ ክልቲኦም እዮም ምሸት እዩ ከምዚ ኮፍ ኢልና ኣብ ሳሎን ቲቪ ገለ እንዳረኣና ከምኣ ኢሉ እዩ። ኣደይ ግደፋ በቃ ካልእ ነገር ኮይና። ንሰን እውን ነጊርክየን? ነይራ፣ ምስኡ እያ ኮፍ ኢላ ነይራ። ኣነ ሎም ተሓቢአ ኣይኮንኩን ዝኸይድ፣ ቆልዓ ኣይኮንኩን። ቦታይ ኣበይ ምዃኑ ጽቡቕ ገይረ እፈልጥ እየ። ስለዚ ኣነ ንሜዳ እየ ዝኸይድ። ንሜዳ ሕጂ ይብለኒ። እወ፣ ሜዳ እሱ እዩ ቦታይ ንዓይ። ካብኡ ምጽእ ምስ በልኩ እንታይ እየ ገይረ? ኣብቲ ማሕበር ደቂ ኣንስትዮ ተመዝጊበ። ጓል ገዛውተይ ነይራ፣ ሓንቲ ንእሽተይ ቆላ ዝገደፍክዋ እያ። ንሳ ሓላፊት ኮይና ገለ ጸኒሓትኒ፣ በሊ ኣብቲ ማሕበር ናይ ደቂ ኣንስትዮ እትውኒ። ከም ዘለኻ እወ። እወ፣ ገንዘብ ከኣኒ ኩሉ ግዜ ክኸፍል እየ። እወ። ጥራይ ኣኼባ ትጸውዕኒ ጥዕና ስለ ዘይብለይ፣ እዚ መውጋእትን ዝገለን ስለ ደሸግረኒ ገለ ብላ፣ ኖ፣ ኖ፣ እንታይ ገበርኪ ገለ ትብለኒ፣ ይኸፍል ገለ። ምስኦም ከም ዘለኺ። እወ፣ ክርኢ ከኣ ኣለኒ እንድዩ። ግድን። ደሓር በቃ ምስ ወዳእኩ ሽዕኡ ኢለ ተሓቲተ። እቲ ኢለፍ ክሓትት ከለኹ ከማን እቲ ሪስፖንሲቢሊቲ ኩሉ ባዕለይ እየ ተሰኪመዮ። ኣብ ትሕቲ ኣቦይ ቅጺ እየ ዘለኹ፣ ግን ብድሕሪ ኣቦይ ክሕተት ስለ ዘይደሊ፣ ባዕለይ ክስታይ ገይረ። እዋ ድሕሪ ሕጂ ግን ኣቦይ የማን እዮም ክሓትልኩ ዘለዎም ገለ መለ፣ ደሓን ድሕሪ ክሳበይ ከይትረኽቡኒ። ካብኣ ይለፈ ሂቦምኒ፣ ማጨሎት ክሕጸብ ገለ መለ ኢለ በዚ ቀይሕ ኮር ሂቦምኒ፣ ተቋናኒነ፣ ለኻይ ገይረ፣ ገለ ገይረ፣ ዝሕግዙኒ ሰባት ከኣ ነይሮም። በቃ፣ ወጻእ። ተመሊስኪ? እወ፣ ወጻእ ክትከይድ ደልያሲ፣ ከማን ሚሊሻ ስርናይ እቲ ወዲ ግን ጽቡቕ ገይሮምሉ ስለ ዝነበሩ እቶም ቤተሰብ፣ እንታይ ክገብረልኩም እኽእል ገለ መለ፣ ነዛ ሓፍትና ከምዚኣ ጌርካ ብተጋደልቲ ገይራ ንኣሜሪካ ክትከይድ እያ ትደሊ። ገለ ኢሎም ኣብዚኣ ደቂ ናዞ ትበሃል፣ ኣብኣ የብጽሑኒ፣ ኣብኣ ሳልስ ትገብር። ድሕሪኡ ኣቦይ ኪዳነ ዝበሃሉ ናይ ባዶ ሽዱሽተ ዓቢ ሰብኣይ እዮም። ካብ ኣውሊዕ ጾር መጺኦም ሒዞምኒ። በቃ ነዊሕ መንገዲ ተጓዒዝና ብእግሪ። ሽዑ ኣብ ባዶ ሽዱሽተ ኣረኪቦምኒ። ኣብታ ዝሓሰብክያ በጺሕኪ። ንመን እየ ሽዑ ረኺበ መስለካ? ኣፍሮ። ኣፍሮ። እወ፣ ክልተ ግዜ ክስለፍሲ ክልተ ግዜ ብኣባኻ እየ መጺአ ኢለዮ። ብጣዕሚ እዩ ገሪምዎ። 75 ክስለፍ ከለኹ ወዳብየይ ስለ ዝነበረ ኣብ ድርፎ ንዑ ረኺበ እየ ከይደ። ድሓር ካልኣይ ግዜ እንደገና ኸኣ ተመሊስኪ። በቃ ኣብ ደቡብ ኣናፈርዖ ዝበሃል ከኣ ኣብኡ ጸኒሑኒ። ካብኡ ንሳሕል ወሪደ። ኣብ ሳሕል ምስ ወረድኩ ሽዑ ሽዱሽተ ወርሒ ሙሉእ መኪና ሂቦም ቃሕ ዝበለኪ ቦታ ርኣዪ። እወ። እንቋዕ ጥራይ ተመለስኪ። በቃ ወዲኤ ከይበልኪ ስራሕ ዝበሃል ኣይትሕተትና ኢሎምኒ። ካብኡ በቃ ደይከድክዎ ቦታ የለ። እቶም ዝጸንሑኒ ብጾተይ ረኺበ። ኣብቲ ዝነበርክዎ ቦታ መጺኦም ዝበጽሑኒ እውን ነይሮም። እቶም ተሰውኡ ተሰዊኦም። ድሕሪኡ እንዳ 72 ተመዲበ። ጽቡቕ፣ ኣብ እንዳ 72 በጺሕኪ ኣለኺ። እወ። ናብ የዋጥሩኺ ዶ ነይሮም? ምኽንያቱ ዘሐከሙኺ ምናልባት ብህይወት ክትቅጽሊ ዝደለዩ፣ ናትኪ ህይወት ንምቕጻል ንዓኺ ረብሓ ክኸውን ኣይክእልን እዩ። ምስጢር ክረኽቡ ደረጃ ካድር እውን ስለ ዝነበርኪ፣ ካባኺ ብዙሕ ሓበሬታ እውን ክወስዱ ደልዮም ክኸውን ይኽእል እዩ፣ እቲ ምሕካሞም። የዋጥሩኺ ነይሮም ዶ፣ ሓቱኺ ነይሮም ዶ ጓል የማነ? ካብ ሓዝሓዝ ጀሚርኪ እስከ እወ፣ ሕቶ ቀጻሊ እዩ። ማለት እንታይ እዩ እቲ ፍሉይ ዝገብሮ፣ ከምዚ ሓፋሽ ውድባት ኮይንካ ብምስጢር ኣብ ከተማ ክትሰርሕን ተዋጋኢ ሰራዊት ኮይንካ ብግልጺ ክትርከብን በበይኑ እዩ። በበይኑ እዩ። ካባና ዝረኽብዎ ምስጢርሲ በቃ ተጋደልቲ ኢና። ምውጋእ ጥራይ እዩ። ብጭቡጥ ከዓ ረኺቦምና እዮም ኣብቲ ቦታ። ኣይነበርናን ክንብል ኣይንኽእልን ኢና። ዝነበርና ኢና። ምውጋእ ጥራይ ምዃኑ ፈልጥዎ እዮም። እወ፣ ዳሕራይ እንታይ እዩ፣ ኣብ ቦትኦም ክመልሱኻ፣ መጋበርያ ክገብሩኻ፣ ግን ዘይተኣደነ ጻዕሪ እዮም ዘካይዱ። ሕሉፍ ሓሊፎም ደረጃኻ ኣብ ውሽጢ ኣትዮም መዚኖም ከማን መን መሳርሒኦም ክኸውን ይኽእል፣ ይምልምሉ፣ ክምልምሉልካ እውን ይጽዕሩ እዮም። እታ ዓንተወይ ዝበልኩኻ እቲ ብሓንሳእ ምንባርና ከማን ሓደ ካብቲ ይጠቕመና ዝነበረ ንኸምዚታት እዩ። ኣዝዩ ከቢድ ውግእ እዩ ነይሩ። ምኽንያቱ እንታይ እዮም ርክብ ከኣ ነይሩና እዩ ከምቲ ዝበልኩኻ ምስ ሜዳ። ሕጂ እንታይ እዮም ዝብሉና ነይሮም ብጾትና? ገለ ክልተ ሰባት ነይርና ድመዘዙና ሽዕኡ፣ ካልኦት ነዚ ትገብርኦ ዘለኽን ርክባት ምሳና ከይፈልጣ። ፕራክቲካል ግን ክኸውን ኣይክእልን እዩ ነይሩ። ሙሉእ መዓልቲ ሲ ኣብ ሓንቲ ኳድራቶ ገዛ 17 ኢና ብሓንሳእ ኢና ንውዕል። ምስ ጥሜትክን ምስ ክትሓብኦ ክትፍትን ከለኻ ኸኣ ኣብ ውሽጥኻ ከምጻልካ ዝኽእል ሳዕቤናት ከኣ ብዙሕ እዩ። መጨረሻ ግን 17 ኢና ንራኸብ ምዃንና ምስ ውድብ ህዝባዊ ግንባር በቃ ክንነግርሲ ተገዲድና ኢና። ምኽንያቱ ኣይከኣልን እዩ፣ ኣይትኽእሎን ኢኻ። ክትጽሕፍ ኢኻ፣ ከተንብብ ኢኻ፣ ገለ ክትገብር ኢኻ። ብሓንሳእ ኢኻ እታ ህይወትሲ ከምዛ ዘለናዮ እሞ ንርአ። እወ። ተሓቢእካ ትገብሮ ነገር ሕጂ ብዛ የለን። ዘለናዮስ እንታይ የለን። ክትህሉ ትኽእል? እሞ ከዓኒ ለይትን መዓልትን ከኣ ብሓደ። ሕጂ ክንጽሕፍ ከለና ሪፖርት ስጋዕ ድድቅሳ ንጽበ። ግን ግድነት እዩ፣ ሓሸውሸው ድዩ፣ ገለ ድዩ፣ ገለ ድዩ፣ ክሰምዓ እየን። እንታይ እየን ዝገብራ ዘለዋ ክብላሲ ናይ ግድን እዩ። ሓደ ዝሕልዋኽን። እተን ብጾትና እውን። እተን ብጾት እውን። እወ። ቀሊል ኣይኮነን። እቲ ደረጃ፣ ኦፍ ኮርስ፣ ናይ ሰማይን ምድርን ፍልልያት እውን ነይርዎ ክትብል ትኽእል ኢኻ። እወ። ገሊኡ ሽዑ ትዕልም ኣቢሉ ኲናት እትው ኢሉ ተታሒዙ እዩ። ገሊኡ ናይ 3 ዓመት ኤክስፒሪየንስ ኣለዎ፣ ገሊኡ ገለ ኣለዎ፣ ገሊኡ ኣለዎ። ብኸምዚ፣ ኦፍ ኮርስ፣ እቲ ቃልሶም ክስታይ እዩ ነይሩ፣ ክገማምዑኻ፣ መጋበሪኦም ክገብሩኻ። ግን ንሕና ከምዚኣና ጠጠው ኢልና ኢና ነማጎቶም። ሕቶና ሕጋዊ ሕቶ እዩ። ሕቶና ፍትሓዊ ሕቶ እዩ። ናይ ናጽነት ጉዳይ እዩ። ብኸምዚ ብዙሕ ክስታይ ተኻይዱ እዩ። ብዙሕ ክትዓት፣ ብዙሕ ቃልሲ። ጃስት በቃ ንዓናስ እንታይ እዮም ክገብሩና ዘለዎም መስለካ ዮናስ? ኣብ ዕላማኦም ቀይሮም መሳርሒ። መጋበርያ ንኽገብሩና እዩ እቲ ዕላማ ክኸውን ዘለዎ እምበሪ፣ እወ፣ ሓልዮት ካባና ኣይኮነን። ክረኽብዎ ዝኽእሉ ምስጢርሲ እወ። እንታይ እሞ ፊት ንፊት እዮም፣ እወ፣ ፊት ንፊት ኢኻ ገጢምካዮም ጸኒሕካ። እወ። እዛ ጻዕሪ እዚኣ ግን ፈላልዮም መን እየን እተን ናይ ብሓቂ ነዚ ዕላማ እዚ ኣኽረርቲ፣ ካድር ተማሂረን፣ ገለ ገይረን፣ ተመክሮ ዘለወን፣ ገለስ የንብቡኻ እዮም፣ ይፈልጡኻ እዮም። ነቲ ካልእ እውን ኩነታቱ ኣንቢብካ መጋበርያ ክትገብሮ፣ ምስጢር ካብቲ ትነብሮ ዘለኻ ናብራ፣ እንታይ ዓይነት ርክባት ተካይድ፣ ምስ ውድብ ርክብ ኣለካ ድዩ የብልካን፣ እዚታት ኩሉ ነገር ናይ ምፍላጥ ድሌት ስለ ዝህሉ። ይሓቱኽን ዶ? ክትምለሳ ዶ ምሓሰብክን? እንታይ መደብክን ይብሉኽን ዶ? እወ። ውይ፣ እሱ መግደፎ። ተመለስ፣ እንታይ እወ? ታሪኽ ይምህሩኻ፣ ጠጠው ኢልና ኣብ ቅድሚ እቲ ኩሉ እሱር ኢና ንቃወሞ ነቲ ታሪኾም። ናይ ሓሶት። ኮረኔላት መጹ። ሻለቃ ኣሰፋ ዝበሃል ነይሩ፣ ብዛ ሕጂ ቴሌኮሙኒኬሽን ዘላ ቤት ጽሕፈቱ። እወ። ንግሆ ንግሆ እዩ በቃ፣ ንሱ በቃ፣ ንዓኻትክን ከይቀየርኩሲ ኣይድቅስን እየ እዩ ዝብለና ነይሩ። ይፍክር። ሕሉፍ ሓሊፉ ሓደ ግዜ ቀትሪ ናይ ምሳሕ ሰዓት እወ። መኪና ሰዲዱ ስደድወን ኢሉ ንዓይን ግደይ ሽማ ነይራ ተሰዊኣ ድሕሪ ናጽነት። ይጽዋዕና ንኸይድ። ወደ ገባ እዩ ቀሪቡ ጸኒሑ ሽዑ። ሕጂ ወልደ ገባ ዝቐረብኩልክን እኳ እቲ ውድብክንሲ ኣብ እንታይ ኩነታት ወዲቑ ከም ዘሎ ክነግሩኽን እዮም። ወይ ኣይትሓዘልና ግዳ። ንሕና ሰብ ዕላማ እንዲና፣ እዚኦም ዕላማ ዘይብሎም ስለ ዝኾኑ፣ ምስ ዕላማ ዘይብሎም ኣይንዛረብን ኢና። ብቋንቋ ኣምሓርኛ ድዩ? እወ፣ ብኣምሓርኛ፣ ኣምሓርኛ ጽቡቕ ኢና ንኽእል ነርና። 9 ዓመት። ብኣምሓርኛ ከኣ ተማሂርና ኣብዚ። እወ። እሱ ከኣ ከም ቋንቋ ከኣ ኣነ፣ I don't know፣ ጽቡቕ መልኮ ነይረ ዋላ እቲ ተማሃሪት ከለኹ። እወ። እንጂ ኣዲስ ኣበባ ምስ ከድካ ከኣኒ፣ ኣዲስ ኣበባ ድሓር ኢና ንኸይድ ዘለና። እዚ ብሓዝሓዝ ከለና እዩ እዚ ሻለቃ ከምዚ ክስታይ ዝገብረና ነይሩ። እወ። ኣብ መወዳእታ እንታይ ኢሉና መስለካ? እኔን ልክ እንደናንተ ሰው ነው የምወደው ኢሉ። ከማኽን ዝኣምሰለ ሰብ፣ ዋላ ሰራቑኽን ኣብታ ዕላምኡ እንድሕር ዝጸንዕ ኮይኑ፣ ኣነ ብፕሪንስፕል ከምኡ እየ ይብለና ነይሩ። ከምኡ ሰብ እፈቱ። እወ። ሕጂ ንዓኻትክን እውን ከምኡ ክብለክን ሲ ኣይግብኣንን እዩ። ግን እቲ መርገጺኽን ከኣ ጽቡቕ ገይረ ስለ ዘለለኽዎ እዩ። ኣብቲ ናብትን ከተብጽሖኦ ዘይትኽእላ ምዃንክን። የድንቐክን እዩ ዘሎ። ስለዚ ቻው፣ ድሕሪ ሕጂ ኣይክንራኸብን ኢና ገለ መለ ኢለና። በቃ ብድሕሪኡ ንኣዲስ ኣበባ ከይድና። ሕራይ ጓል የማነ፣ እስኪ ምናልባት ብፍላይ ከዓ እዚ ነካይዶ ዘለና ዕላል ንዘይፈልጥዎ፣ ነዞም ሓደስቲ ወለዶ እንድዩ። እዚ ኣለም በቃኝ፣ እታ ቃላ ኣብኡ እንተ ኣቲኻስ ኣይትወፅን ማለት እዩ። ዓለምሲ ኣኺልኒ እዩ፣ ድሕሪ ሕጂስ የለኹን፣ ወዲኤ ኣለኹ፣ ዓለም ኣኺላህኒ እዩ እቲ ኣለም በቃኝ ንባዕሉ። እስኪ ከመይ ይመስል እቲ ቦታ? ኣበይ ዝርከብ ነይሩ? እወ፣ ኣብ ኣዲስ ኣበባ እንድዩ። እወ። ኣብዚ ሕጂ ናይ ውድብ ሓድነት ኣፍሪቃ ሰሪሖሞ ዘለዉ። እወ። ነቲ ናይ ኣለም በቃኝ ቤት ማእሰርቲ ኣፍሪሶም እዮም ሰሪሖሞ ዘለዉ። ኣብዚ ናይ ውድብ ሓድነት ኣፍሪቃ ኣዳራሽ ገይሮሞ ዘለዉ። ሕጂ እወ፣ እወ። ኣብኡ እዩ እቲ ቦታ። ጥቓና ከማን ናይ ኦኦ እዩ ነይሩ ሽዑ ግዜ። እወ። ሕጂ እቲ መነባብሮ እንታይ እሞ ክትብሎ ኢኻ፣ ዘይተኣደነ እሱር እንድዩ። ሙሉእ ኢትዮጵያዊ ድዩ ኣብዚ ዘሎ ኢኻ እኮ ትብል። ብጣዕሚ ተጻቢብካ በቲ ኣፍ ደገ ሽቓቕ ኢኻ ምድቃስ ትጅምር። ሰብ እንዳተፈትሐ በብቑሩብ እንዳተጸጋዕካ ገለ ትኸይድ። ኣብ መሬት እዩ። እወ። ቁሩብ እቲ ግዜ ናይ ማእሰርትኻ እንዳወሰኸ ምስ ከደ ውሱን ዓራታውቲ ስለ ዘሎ ዓራት እውን ትረክብ ኢኻ። ናብራ ከምቲ ዝበልኩኻ እዩ። በቲ መንግስቲ ዝቐርበልካ ጸብሒ የለ፣ ዝቐርበልካ ሻሂ የለ፣ እተን ንቑጻት ሰለስተ ባኒ። ለውጢ ዘይብለን። የብለንን በፍጹም። እዚ ኩሉ ዓመት? እዚ ኩሉ ዓመት በዚኤን እየን። ሰለስተ ባኒ። እንጀራ ትበሃል ካብቲ ቤት ማእሰርቲ ትረኽቦ ነገር የለን። ኣልሜኖ ከማን ሓዝሓዝ፣ እወ። I don't know፣ ምስቲ ዋሕዱ ገለ ክኸውን ይኽእል። እንጀራ ገለ ጸብሕስ ነይርዎ። ኣለም በቃኝ እቲ ባኒ ዋላ ሓደ ሰብ እኮ ጥዑይ ኩርምቲ ዘለዎ እኮ የለን ኣብኡ ዝነበረ። ግድን። እወ። ቅያር ዘይብሉ። ቅያር ዝበሃል የብሉን። ሰለስተ ባኒ ኸኣ ንመዓልቲ ንቑጻት ኣብ ማእከሉ መዓት ጽፍርን መዓት ጨጉርን መዓት ገለን ዘለዎ። ሻሂ ሓደ ሓደ ግዜ የምጽኡ እዮም፣ በቲ ቁራጽ ናይ ፊስቶ ዝመስል ኣብዚ ዓዲ እኳ ንጓሓፍ ኢና ንጥቀመሉ። እወ። ብኡ በጭቕ በጭቕ እንዳበሉ ካበይ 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 እዮም ደምጽዎ። ፈጺሙ ዋላ ሓንቲ ክገብር ዘይክእል ሰብ ግድነት እዩ ክሰትዮ። ጥዕሚ እውን ኣይፈልጥን። እዚ እቲ ህይወት። ምሳኺ ዝወጻ ነይረን ዶ? ወይ ቅድመኺ ዝወጹ ወይ ድሕረኺ ኸ? እወ። ነይሮም ዶ? ቅድመይ ካብ ተጋደልቲ ምሩኻት ዳርጋ ምስቶም ቀዳሞት እየ ኣነ ወፅየ። እወ። ብድሕረይ ግን ብዙሓት ወፂኦም እዮም። ንስኺ ክትወፂ ከለኺ ከ ምሳኺ ዝወፁ እወ፣ ነይሮም? እወ፣ እወ። ደቂ ኣንስትዮ ዋላ ነይረን? ደቂ ኣንስትዮ ነይረን። እወ፣ ደቂ ኣንስትዮ ነይረን። እወ። ሕጂ እቲ በዓል በየነ ሃይለማርያም፣ በየነ ምሳይ ነይሩ እኮ፣ እወ። በየነ ሃይለማርያም። እወ። በዓል ጊሎም ገለ ገለ ዝበሃሉ፣ ምናልባት ካልኦት እውን ኣሽማቶም ዝረሳዕኮም ገለ ክህልዉ ይኽእሉ። እወ፣ ደቂ ኣንስትዮ ከዓኒ ምሳይ ዝነበራ እውን ምሳይ ብሓንሳእ ዝወፃና ኣለና። ካልኦት እውን ዓበይቲ ሰብኡት ነይሮም ኣብ ዓዶም ተጋደልቲ ዘይኮኑ፣ ኣብቲ ግዜ ምዝላቕ፣ ኣብቲ ግዜ ኲናት ምሩኻት ኢሎም መባዝሕቲ ቁፅሪ ዝሓዝዎም ሰብኡት ዓበይቲ እውን ነይሮም። እወ። ሽዑ ምሳና ዝወፁ። ሓደ 30 ዓመት ኣብ ዓዱ ፅሉል ዝነበረ፣ ምስ ኣዝለቕና ንሕና ካብዚ ዓዲ ያዕቆብ፣ ካብ ዓዱ መፂኡ ነቲ ዕጥቂ ናይ ስውኣት ወሲዱ ተዓጢቑ ገለ ጸኒሕዎም። ጽሉል ጽሉል እኮ እዩ። እወ። ወዲ ሓደራ ዝብልዎ። ቅድሚ ቁሩብ ዓመታት መይቱ ገለ ከማን ኢሎምኒ። ንዕኡ እውን ከም ምሩኽ ገይሮም ምሳና ንኽንድዚ ዓመታት ተኣሲሩ። እናረኣይዎ ኩሉ ነገሩ ዝነግር። ዋላ ሓንቲ ንዕኦም ዋላ ሓንቲ ኣይኮነን። ኩሉ ተሓሕዞም ብጣዕሚ እዩ ዝገርመካ። ቀቲሎምኻስ መሊሶም ይጽውዑኻ ክፈትሑኻ። ዝረሸንዎ ሰብሲ እወ። ይጽውዕዎ እንደገና። ሰብ ከምኡ። ምናልባት ጽቡቕ ገይሩ መን ኣዕሊሉኒ መስለካ? እስቲፋኖስ ብርኖ። እዚ ኣምባሳደር፣ ኣምባሳደር፣ እወ። እስቲፋኖስ። እወ። ተፈቲሐ ንሜዳ ምስ ተመለስኩ ኣብ ሂምቦል ተራኺብና። ጽቡቕ ከነዕልል ሓዲርና። ተኣሲሩ ነይሩ ቀደም ግዜ ሃይለ ስላሴ ንሱ እወ። ናይ ፖለቲካ። ኣብኡ። እወ። ሕጂ እንታይ ገሊጹለይ ብዛዕባ ናይ ኣለም በቃኝ? ኣለም በቃኝሲ ኣብቲ ኣንደርግራውንድ ዘሎ እዩ እቲ ኣለም በቃኝ ዝበሃል። ኣብ ግዜ ሃይለ ስላሴ ከምዚ ናይ ሽቓቕ ከምዚ መኽፈቲ ዘለዎ መእተዊ፣ ብኡ መግቢ፣ ብኡ ሻሂ፣ ብገለ እትውሎም፣ ኣብቲ ኣንደርግራውንድ ግን ናይ ፖለቲካ እሱራት ነይሮም። ሕጂ ዘይወፁ። እወ። እወ። ሕጂ ሃይለ ስላሴ ዑደት ክገብር ኣብቲ ቤት ማእሰርቲ ምስ መጸ፣ ርእይዎ ነቲ ከፊቶም ገለ ከተኣታትውሲ፣ ምንድን ናቸው እነኚህ ናይ ፖለቲካ እሱራት? እዛ እንዳሉ ድፈኗቸው። በቃ ድፈንዎም ኣብኡ ከለዉ። ኣብኣ ከለዉ። ሽዕኡ ኣብኣ ከላ ተላሒማ እታ መዕጸዊት። መቓብር ኮይና። በቃ ሕጂ እሳ እያ እታ ኣለም በቃኝ ትበሃል እምበር፣ እዚ ንስኻትኩም ዝነበርኩሞ ኣለም ገና እዩ ዝበሃል። ኣለም ገና። ገና እወ። ክትፍታሕስ ትኽእል። እወ። ሕጂ እታ ኣለም በቃኝ ትበሃል ፕራክቲካል ኢሉ ጽቡቕ ገይሩ ከዓ ስለ ዝፈልጦ ኣዲስ ኣበባ እዩ ነይሩ። ልክዕ። ኣብኡ ከዓ ተኣሲሩ ስለ ዝነበረ ኣለም በቃኝ ገለ ክብል ምስ ሰምዓኒ ከምዚኣ እኮ እያ ኣብርሀት ትብለኒ። እታ ኣለም በቃኝ ትበሃል እኳ እታ ኣንደር እያ። ኣብታ ኣንደርግራውንድ ኣብኣ ከለዉ በታ መግቢ ትኣትዎም ዝነበረት ተላሓመቶም ሰባት ኣብኣ ከለዉ። በቃ። ግፍዒ። እወ። ዝኸፍአ። ከምዚ ነይሩ። እንዳ ሃይለ ስላሴ እውን ምሳና ነይረን እየን እሱራት። ልእልቲ ናኘ ወርቂ ሃይለ ስላሴ ምስ ኣርባዕተ ደቃ፣ ልእልቲ ሰራይ ግዛው፣ ሕጂ ቀረባ ግዜ ከማን ሞይታ፣ እወ፣ ኣብኡ ሰይቲ ተኣሲራ። ልኡል መኮንን እያ ካሳ፣ ሰይቲ ወዶም ሃይለ ስላሴ ማለት እዩ። እንዳ ኣስራተ ካሳ እውን ምስ ደቆም ምስ ደቃ እታ ሰበይቲ። ተኣሲራ ነይራ ኣብኡ። ምሳና ነይሮም ኣብኡ። እሞ ናብ ብጾትኪ ምምላስ ኢና ዘለና። እወ። እወ፣ ቀጽሊ ኣብኡ። ደብዳቤ ድጽሕፍ፣ ደብዳቤ ጽሕፍ፣ ድመጽእ መጺኡ በጽሓኒ። ብኸምዚ ሽዑ እንዳ 72 ኣብ ዓንበርበብ ነይሮም ማለት እዩ። ምስ እንዳ ስለያን ጸጥታን። ካብኡ 3 ዓመት ምስ ጸናሕኩ፣ ክስታይ ኮይኑ። ናጽነት ኮይኑ። ናጽነት ኮይኑ። ዋጋ ናይ ናጽነት ሓደ ኣብነት እዩ እዚ። ነፍሲ ወከፍ ተጋዳላይ፣ ነፍሲ ወከፍ ተጋዳሊት ዘዘንትዎስ ኣለዎም። ጌና ካብ ባሕሪ ብጭልፋ እንብሎ ዘሎና እዩ። ቀሊል ይመስል፣ ቀሊል ነገር ኣይኮነን። ብዛዕባ እዚኣ ኸኣ ኣላ ዝመሰጠትና፣ ብዛዕባ እዛ ክሾኽ እዚኣ። እዚኣ ታሪኻ እሞ ንገርና ቅድም፣ ደሓር ስለምንታይ ከም ዝሰነድክያ ይርድኣና እዩ። ቀሊል ነገር ኣይኮነን፣ ምስ ታሪኽ ህይወትኪ ዝተኣሳሰር፣ ብዓብዩ ምስ ገድላዊ ታሪኽ እውን ዝተኣሳሰር እዩ። ከምዚ ጌርኪ ቦታ ምትሓዝኪ ስእሊ ጥራይ ኢና ንሕና ዝመስለካ እምበር፣ እዚኣ እታ ክሾኽ ናትኪ እያ። እስከ ብዛዕባ እዚኣ ኣዕልልና። እወ። እዚኣ ክሾኽ እዚኣ ብመሰረታ ናይ ደሳለይ ወዲ ቃለ እያ ነይራ። እወ። ደሳለ፣ እወ። ወዲ ደሳለ ወዲ ቃለ ንካድር ክኸይድ ከለኹ ንናቕፋ። እወ። መዓስ ዓመተ ምህረት እዩ? 1978። 78 ዝነበረት እያ እዚኣ። እወ። ሽዑ ዝሃበኒ እያ፣ ንናቕፋ ሒዝያ ከይደ፣ ኣብ ካድር ሓደ ወርሒ ተማሂርና፣ እንደገና ድሕሪ ወርሒ ኢና ተመሊስና፣ እቲ ወራር ስለ ዝመጸ፣ እቲ ምዝላቕ። 43 ዓመት ኣለዋ። ገይራ ምሽ? ቀሊል ኣይኮነን። እወ። ሕጂ ኣብ ክሳደይ ከምዚ ገይረ ጠቕሊለያ ከለኹ እየ ኣብቲ ኲናት ዝኣቱ። 30ን ገለን፣ I don't know፣ 40ን ገለን ነዃል ኣለዋ። ኣብዚኣ እያ እታ ስኬጅ ጠጠው ኢላ። እወ። ብስኖም ገይሮም እዮም ከማን ኣውፂኦማ። እዚኣ ዝሒላቶ ማለት እዩ። ታሪኻዊት። ሕጂ ምሳይ ተማሪኻ ኣብቲ ኩሉ ናይ ሕክምና ቦታታት ምሳይ ነይራ፣ ኣብ ሓዝሓዝ ቤት ማእሰርቲ ምሳይ ነይራ፣ ኣብ ኣዲስ ኣበባ ኣለም በቃኝ ምሳይ ነይራ፣ ምሳይ ተፈቲሓ፣ እንደገና ምሳይ ንሜዳ ተመሊሳ። ናጽነት ከኣ ሪኣ። ናጽነት ከኣ ሪኣ። ቀሊል ነገር ኣይኮነን። ከመይ ኢሉ መጺኡኪ? ንኣብነት ሲ ክሾኽ ሽዑ ተጠቒምካሉ ዋላ ማለት ሲ ከምዚ ምሳኻ ዝቕጽል ኢልካስ ኣይትሓስቦን ኢኻ። ዋላ ክዳንካ እውን እንተኾነ ትቕይሮ፣ ተውጽኦ፣ ኣብ ገለ ይኸውን። ክሳዕ ክንድዚ 43 ዓመት ምሓዝኪ እዚኣሲ ከመይ ኢሉ እዩ መጺኡኪ እቲ ሓሳብ? ናቹራሊ ኣነ ዓቃቢት እየ። ናቹራሊ ከምኡ እየ። ዋላ እወ ንእሽተይ ነገር፣ ዝኾነት ነገር ስቕ ኢልካ ምድርባይ ኣይፈልጥን እየ። ትሕዝያ። ዋላ ናይ ሜዳ ክዳውንተይ ከማን ኣለኒ። ኣሎ ሕጂ? እቲ ክዳውንቲ ዶ? እወ። እወ። ቀሊል ስነዳ ኣይኮነን። እዚ ብውልቅኺ ዝረአ ኣይኮነን እኮ እዚ። እዚሲ ብደረጃ ህዝቢ፣ ብደረጃ እቲ ቃልሲ ዝተኻየደ ብዓብዩ ምስክር እውን እዩ። መኣስ ኣእቲኽያ ኣብዚ ቬትሮ እዚኣ? ከመይ ኢሉ እቲ ሓሳብ መጺኡኪ? እወ፣ ሕጂ እዚኣ ሓንቲ ጓል መተዓቢተይ ምስኣ ሒዛታ ነይራ። ማለትሲ፣ ሕልፍ ክብል፣ እዛ እንዳ ንጉሴ እንዳ ጫማ ኣብኣ ገድፋ ናብ ትርሓስ። ሕጂ ትርሓስ ኣብቲ ትሬቶ ምስ ኣቐመጠታ፣ እተን ሰራሕተኛታት ከምዚ ቆሪጸን መወልወል ናይ ቬትሮ ገለ ገይረናኣ። ነዚኣ? እወ። ብገርሀን? ብገርሀን ኣይፈልጣን እየን። ግን እዚኣ ንእሽተይ ተረፍ ምርካበይ ከማን ንዓይ ቀላል ስለ ዘይኮነ፣ ኣብ መጨረሻ ሽዑ ከምዚኣ ገይረ ቀሚጠያ ማለት እዩ። ቀሊል ነገር ኣይኮነን። ክንደይ ጌርኪ ከምዚኣ ካብ ትኣቱ ብዛ ቬትሮ? እዚኣ ሕጂ ካልኣይ ዓመታ። ካልኣይ ዓመታ። እወ፣ ካልኣይ ዓመታ። መዋእል ክህልዋ እዩ። ምናልባት ከይትብላዕ ገለ እውን ቁሩብ ምኽሪ ከድልዮ እዩ። ወይ ናይ መድሃኒት ዶ ክትንስንስላ ዋላ? ወይ ነቶም ቤተ መዘክር ክንቦም ኢና። ዝበለጸ ካሱ። እወ፣ ህይወት ክህልዋ ናብኡ። ዝበለጸ። ንዓኺ ስኢልኪ ከተትርፍያ። ጸገም እዮም ከምዚ ንገብሮ ዘለና። እዚ እውን ስነዳ እዩ ንባዕሉ፣ ትስኣል ስለ ዘላ። በቃ ከምዚ ዝበልናዮ እንድዩ። ዕላል ምስ ተጋዳላይ ወይ ዕላል ምስ ተጋዳሊት፣ ዕላል ምስ ታሪኽ እዩ። ካልእ ክስታይ እውን የብሉን። ስለዚ እሞ በዚ ኣጋጣሚ እዚኣ ኣብ ስእሊ ትሰኣል ኣላ፣ ብዙሕ ሰብ ክሪኣ እዩ። ስለዚ ኣባኺ ጥራይ ትድረትስ ኣይኮነትን። ኣይኮነትን። ጓል የማነ፣ ጽቡቕ፣ ናይ ብሓቂ ዝምስጥ እዩ። ኩሉ ከምዚ ተዝገብር ሕጂ እውን ቀሊል ኣይኮን። ገሊኦም እውን ዝሓዙ ኣለዉ እኮ። እወ፣ ይህልዎም እዩ። ግን ብውልቆም ጥራይ ይሕዝዎ፣ ባላሾ ኸ፣ እወ፣ እወ። ካልእ ታሪኽኪ ትጽሕፊ ከም ዘለኺ እውን ሰሚዐ። እወ። እስኪ ብዛዕባ እዚ ከዕልና፣ ኣየናይ ታሪኽ እዩ? መኣስ ኢኺ ጀሚርክዮ? ብኸመይ ሒዝክዮ ኣለኺ? እንታይ እወ። ትሕዝትኡ? እዚ ታሪኽ ናተይ ካብ ብንእስነተይ ከለኹ፣ እንታይ ዓይነት ቆልዓ እየ ነይረ? ካብኡ እየ ጀሚረ። እወ። እወ። ሕጂ ዋላ እቲ ሃገራዊ ስምዒትሲ ዝኾነ ሰብ ከማን ክኣምኖ ይክእልን እዩ። ነጊርካዮ፣ ክንደይ ዓመት እየ ኣነ ከምኡ ዓይነት ስምዒት ክሓድረኒ ክኢሉ። ኦፍ ኮርስ ፍልይቲ ሰብ ኮይነ ዘይኮንኩ፣ ግን ዝዓበኹሉ ከባብን ናይ ኣቦይ ስምዒትን ጸልዩኒ እየ ክብል ዝኽእል። ካብኡታት ተበጊሰ እቲ ኩሉ እቲ ኣብ ቃልሲ ዝነበረኒ ዝኾነ ይኹን ነገር፣ ዋላ ብድሕሪኡ ዝሰርሖ ዝነበርኩ ዝኾነ ይኹን ስራሓትሲ፣ ካብቲ ናተይ ውልቃዊ ባህሪ ዝብገስ ምዃኑ ጀሚረ። ኣብ ሰውራ መዓስ ተሰሊፈ፣ ኣበየናይ ኣበየናይ ኣሃዱ ነይረ፣ እንታይ እንታይ ቃልስታት ኣካይደ፣ እንታይ እንታይ ነገራት ኣጋጢሙኒ፣ ኣብ ክንደይ ዓይነት ዓውደ ኲናት ተሳቲፈ፣ እሱታት እንድዩ ገድላዊ ታሪኸይ እዩ። ሕጂ ኣብታ ናይ ምትሓዝ ደረጃ ትብል ኣብኣ በጺሐ ኣለኹ። ኣዝዩ ዓሚቕ እቲ መጽሓፍ። ዳርጋ ካልኣይ ሳልሳይ ዓመተይ ቀሪበ ኣለኹ ካብ ትጅምሮ። እወ። ደሓር ኣብ ሙድ እየ ዝምርኮስ። እንድሕር ሙድ ደስ ዘይበለኒ ኣይትንክፎን እየ። እወ። ጽቡቕ፣ ጽቡቕ፣ ጽቡቕ። 2 ዓመት ጌርኪ ኣለኺ። እወ። ኣይ ቲንክ ሕጂ ክውዳእ እኽእል እየ። ምኽንያቱ ኣብ ናይ ተወጊኤ፣ ተታሒዘ፣ ኣብ ናይ በዓል ከረን ዝተገብረለይ ሕክምና ገለ ኣብ ከምኡታት ደረጃ በጺሐ ኣለኹ። ሽዑ ብድሕሪኡ ናይ ቤት ማእሰርቲ ገለ፣ ደሓር ብደቂቕ እየ ዝጽሕፎ ኸኣ። ክስታይ እውን ኣይኮነን። ካልኣይ ክፋል እናበልኩ እውን ዝዘከር ካብ ግዜ ምውሳድ እውን ሎሚ ኣለና፣ ጽባሕ እወ፣ ኣይፍለጥ። እወ፣ ጽቡቕ ኣለኻ። ቀዳመይቲ፣ ቀዳማይ ክፋል ኢልኪ ክትገብሪ ትኽእሊ። ካልኣይ ክፋል እውን ከምኡ ክተስዕብዮ ዓብዪ ሰነድ እዩ። እወ፣ እወ። እዚ ንውልቅኺ ጥራይ ዘይኮነስ ሓደ ኣካል ናይቲ ታሪኽ እዩ እዚ። እወ፣ እወ። ኣሃ። ከመይ ዓይነት መጽሓፍ ኢኺ ትሓስብያ ዘለኺ? ማእከለይቲ ድያ፣ ንእሽተይ ድያ፣ ዓባይ? እዋ፣ መቸም እንታይ ገና፣ I don't know። ኣርእስታ ኸ ሓሲብክዮ ኣለኺ ዲኺ? እወ፣ ኣርእስታ እንታይ ሂበያ ኣለኹ መስለካ? ጽበያ። ካብ ዓጎምበሳ ናብ ዓጎምበሳ እያ ትብል። ምኽንያቱ ኣብ ዓጎምበሳ ከሎ ድፋዕና እንድየ ኣነ ብጸላኢ ዝተሓዝ። እወ። እዚ 88 ክምለስ ከለኹ ንሜዳ ከኣኒ ድፋዕና ኣብ ዓጎምበሳ ጸኒሕኒ። ካብ ዓጎምበሳ ናብ ዓጎምበሳ። ጽቡቕ ኣጋጣሚ እዩ። ቀሊል ነገር ኣይኮነን። ጓል የማነ፣ እዚ ንጠቕሶ ዘለና ተጋዳሊት ኮንኪ፣ ብዙሕ ነገር ሰጊርኪ፣ ኣብ ኲናት ተሳቲፍኪ፣ እሞ ተወጊእኪ፣ መወጋእቲ ከኣክል ኣብ ጸላኢ ተማሪኽኪ፣ ብድሕሪኡ ኣብ ቤት ማእሰርቲ ናይ ጸላኢ እውን ብዙሕ ተመክሮ ኣሕሊፍኪ፣ ንሜዳ ኸኣ ተመሊስኪ። ሜዳ ተመሊስኪ ኸኣ ናጽነት ርኢኺ። ቀሊል ነገር ኣይኮነን። እዚ ክጸሓፍ ዘለዎ እዩ። ጽቡቕ ተበግሶ ኢኺ ወሲድኪ ዘለኺ። ንኻልኦት ከኣ ኣብነት ክኸውን። ገሊኡ ሰኣን ምብጋስ እውን ሓደ ታሪኽ እዩ። እዚ ቀሊል ነገር፣ ሓንቲ ኤርትራዊት ተጋዳሊት ታሪኽ ቀሊል ኣይኮነን። እዚ ጽሒፍክዮ ዘለኺ መቸም እቲ ብኣእምሮኺ ዘሎ እዩ። መኣስ ከተሕትምያ መደብ ኣሎኪ? ወይ ንኻልኦት ከርኢኽያ ዶ? እወ፣ ማለትሲ፣ ኣነ ኩሉ እቲ ብሓንጎለይ ዘሎ እንድየ ደፍስሶ ዘለኹ። ወጺኡ ኣሎ፣ እወ። እወ። ተሓቲማ ድማ መምሃሪት ክትከውን ንመንእሰይ። ወዲ ሰብሲ፣ እወ። ኣብ ሽግር ከጋጥሞ መምህሩ እዩ እቲ ሽግር እምበር፣ እወ። ሕማቕ ነገር እኮ ኣይኮነን። ብዙሕ ሰብ ሕጂ ኣብ ህይወቱ ዝኾነት ንእሽተይ ሽግር ክትገጥሞ ኣይደልን እዩ። እወ፣ ልክዕ። እወ፣ ኩሉ ግዜ ጽቡቕ ከኣ የለን። ጽቡቕ ስለ ዘሎ እዩ ሕማቕ ኣሎ ዝበሃል። ልክዕ፣ እወ። ትምህርቲ ከኣ ካብ ሕማቕ ዘጋጥመካ ኢኻ ትረኽቦ እምበሪ፣ ካብ ጽቡቕ ጥራሕ ኣይኮንካን ትረኽቦ። ስለዚ ኣነ መምሃሪት ኢለ እንድየ ዝሓስባ ዘለኹ። እቲ ኣለኒ ዝብሎ ኣውጺኤ፣ መቸም መጽሓፍ ክትከውን እየ ዝደልያ ዘለኹ። እወ። ክትምህር ተኾይና ከኣ መጽሓፍ ኮይና ሰብ ከንብባ ኣለዎ። ልክዕ። ንሱ ኸኣ እቲ ፕራይመሪ ሶርስ ዝበሃል፣ እቲ ንዓኺ ዘጋጠመኪ ብስእሊ ዝመጸኪ፣ እዚ ሓቀኛ ፍጻሜ እዩ። ቀሊል ነገር ኣይኮነን። እንታይ ኣሎ ሕጂ ትገብርዮ? ጀማሚርኪ ዘለኺ ናብ መጽሓፍ ክትሰግሪ፣ እንታይ ከ ጸገማት ይረኣየኪ? እወ፣ ማለት ስኒ ቀሊል ኣይኮነን እንድዩ፣ ብናይ ፋይናንሳዊ መንገዲ ክትሪኦ ከለኻሲ። እወ። ብቐሊሉ ክሕተም ይኽእል ማለት ኣይኮነን። ናይ ግድነት ወጻኢታት ከድልዮ እዩ። ኣነ እቲ ውሽጠይ ዘሎ ዳኤ ደውፅኦ ዘለኹ ምሳይ ከይቅበር እምበር፣ ኣብቲ ድብጻሕ በጺሑ መምሃሪ ክኸውን ግድነት እዩ መቸም ክኸብደኒ እዩ። I don't know። ከም ዝትብልዮ ዘለኺ እዚ መፅሓፍ እዚ ናይ ውልቅኺ ኣይኮነን። ኣይኮነን፣ ኣይኮነን። ስለዚ እቲ ሰብ እዩ ክጥቀመሉ፣ እቲ ዜጋ እዩ ክጥቀመሉ። ፀገም ዘለዎ ኣይመስለንን። ከምዚ ተበግሶ ዘተባብዑ ዜጋታት ኣለውና፣ ንሕበነሎም እኳ ይከታተሉና እውን ስለ ዘለዉ፣ እንታይ ክንሕግዝ፣ ታሪኾም እውን ስለ ዝኾነ ታሪኽና እዩ። ኣብ ከምዚ እንተ ደኣ ዘጨንቐኩ ኮይኑ፣ ፀገም የብሉን፣ ፍታሕ ክረክብ ተስፋ ንገብር። ብሓቂ ትስፍዋት ኢና። እዛ መፅሓፍ ተሓቲማ ክንሪኣ ኣብ ኢድና ከዓ እንደገና ብዛዕባ ዕላል ክነካይድ ኣብ ሓፂር እዋን ተስፋ ኣሎና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንጓል የማነ ክትላለይዋ፣ ክትውከስዋ፣ ብዛዕባ ክትዕልሉ ንእትደልዩ በዚ ዝስዕብ ቁፅሪ ሞባይል ደው ኢልኩም ክትረኽብዋ ትኽእሉ ኢኹም። እሞ ጓል የማነ፣ ኣብ እቲ ክቡር ግዜኺ ንዓና ብምውፋይኪ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ንሕና እውን ብወገንና ርሑስ ቅንያት በዓል ናጽነት ንምነየልኪ። ክብረት ይሃበልና። Thank you።